መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚ ጉዳይ ብሓፂሩ ናተይ ርእይቶን ካብ ኩሉ ከዓ ስለ መጀመርያ ግዜ ቪድዮ ኣብ ዩቲዩብ ብዛዕባ ከምዚ ዝሰቐልኩ፣ ቅድሚ ሕጂ ኩሉ ግዜ ሓበሬታታት ወይ ትምህርቲ ወይ፣ እቲኦም ትፈልጡኒ ትፈልጡኒ ኢኹም፣ እቲኦም ዘይትፈልጡኒ ከዓ ባዕልኹም ፈትሽዎ። መብዛሕትኡ ግዜ ከምኡታት እየ ዘምፅእ ነይረ። እዚ ጉዳይ እዚ ናይ ዝሓውና ግን፣ በቃ እንድዒ ከምዚ ምሻለኩም ቀዳማይ ነገር ኣገዳሲ ረኺበዮ ማለት ስኒ ሱቕ ክንብል ይግባኣና እንዲ ነይሩ። ክሳብ እቲ ሓዘን፣ ኣብ ግዜ ሓዘን ከምዚ ዓውዓው ክትብል ከማን ጌጋ እንድዩ። ብጠቕላላ፣ መሊስካ ዓውዓው ክትውስኸሉ ከማን ኣይግባኣን እዩ። እዚ ከዓ ንጠፊእኒ ይኮነን። ግን፣ በቲ ሓደ ወገን ግን ከዓ እቲ ሰብ እንዳተንከፈካ ወይ እቲ ሰብ ማለት ስኒ እቲ ጉዳይ ከምዚ እንዳኸደ ሱቕ ክትብል ከዓ ከቢድ እዩ ብሓፂሩ ብናተይ ርእይቶ። ሱቕ ክትብል እንዳረኣኻ ከዓ ሱቕ ክትብል ከዓ ከቢድ እዩ። ብርከ እንድሕር ሱቕ ኢልና ኩላትና ሕጂ ከዓ ስኒ እንዳረኣና፣ ናብ ካልእ ክስዕብ ይኽእል እዩ። ዝገደደ ከዓ ከይመፅእ የፍርሓካ። ሕጂ ብጠቕላላ ኩላትና ኣብ ሓዘን ኢና ዘለና፣ ፅቡቕ የለናን። ብልዕሊ ኩሉ ከዓ ንስድራ ቤቱ፣ ኣነ ብናተይ ሸነኽ፣ ከምዚ ዝብለኩም ዘለኹ ቀዳማይ ግዜ እየ ከምኡ ዓይነት ቪድዮ ኣብ ናተይ ዩቲዩብ ሰሪዕ ገይረ። ኣገዳሲ ስለ ዝረኸብኩም እዚ ጉዳይ ዝኾነ ከዓ ክሳብ ሕጂ ካብ ዩቲዩብ ኣነ ወላ ሓደ ረኺበ ይፈልጥኒ። እዚኣ ከማን ክነግረኩም ይደሊ ክሳብ ሎሚ እዚኣ መዓልቲ እዚኣ። ብሕጂ ከማን እንድሕር ገለ ረኺበ በዚአን ቪድዮ ዝሰቐልክዎን ብሕልፊ ናይ ቆራሪፀ ወይ ካብ ቲክቶክ ኣብኡ ዝለጠፍክዎ ከም ናተይ ኣይሓስቦን እየ። ንዕኦም ይብሎ ማለት እዩ። እቲኦም ስድራ ቤት ብሓፂሩ ናተይ ኣይሪኦን እየ። ብርከ ብዝኾነ ንብዓት፣ ሓዘን፣ ጭንቀት ወይ ሽግር፣ ክሸይጥ ኣይደሊን እየ ብሓፂሩ፣ ኣይደሊን እየ። And፣ ያ፣ ናተይ ቪድዮ ከማን ኣይኮንን ብሓፂሩ። ግን ነቲ ሕብረተሰብ ከዓኒ ክሪኦ ኣለዎ። ክንደይ ሰብ ከ ኣሎ፣ ኣብ ቲክቶክ ጭራሽ ዘየለ እንታይ ይበሃል ኣሎ፣ እንታይ ይካየድ ኣሎ ክፈልጥ ከኣስኒ መሰሉ እዩ። ድማ ከዓ፣ ያ፣ ክእርሞ ከዓ ነቲ ኣካይዳና ብሓፂሩ። በርከ፣ ከምዚ ዝሪኦ ዘለኹ ስኒ ናብ ዝገደደ ከይወስደካ ትፈርሕ ማለት ስኒ ድሮ ናቱ ኣሰንቢድና ኣሎ እንዶኒ ኣብኡ ጠጠው እንተዝበለ እዩ ፅቡቕ። ሶ፣ እቲ መጀመርያ ግዜ ኣነ፣ ቀዳማይ ነገር ኩሉ እቲ ኩነታት፣ ፅቡቅ ገይረ ኣይፈልጦን እየ ነይረ። እቲ ክጅምር ከሎ ኩሉ፣ ቅንጥብጣብ ጥራይ እየ ርኤ። ክሳብ እቲ ቀረባ፣ ክሳብ እቲ ዝፍፀም ማለት እዩ። ንኣብነት ላይፍ ርኤዮ ኣይፈልጥን እየ፣ ናቱ ኣካውንት ኣይፈልጣን እየ፣ ኣብዚኣ ቲክቶክ። ከምኡ ምሽ ኣለኩም፣ ከምኡ ከዓ እቲአን ኣዋልድ ከማን ንኣብነት መጀመርያ ግዜ ትማሊ እየ ርኤያ እቲኣ ጓል ኣዲስ ኣበባ እዚኣ ኣርማንዳ ትበሃል ርኤያ ኣይፈልጥን እየ። እዋ፣ እዚኣ ድያ ኢለ ርኤያ ማለት እዩ ትማሊ መጀመርያ ግዜ። ግን ኣጋጣሚ ከዓ ፍሬንድስ ነርና፣ ግን ኣይፈለጥኩን እንታይ ኣዘሳ ከም ዝኾነት ወይ ኩሉ ከዓ ክትከታተሎ ይትኽእል ኢኻ ትፈልጡ ኢኹም። ከም ውሕጅ እዩ። ሕጂ ብመጀመርያ ምስ ሰማዕኽዎ እቲኣ ቀዳመይቲ ፍርሓት ናተይ ዝነበረት እንታይ እያ? እውይ፣ ሕጂ እዚኦም ኩላቶም፣ ሰባት ንኸሶም ዘለናስ እሳቶም ከዓ ገለ ከይኮኑ፣ እሳቶም ከዓ ገለ ሰብ ከይትንክፎም ወይ እሳቶም ኣብ ጭንቀት ከይኣትዉ። ፐርከ ቀሊል ነገር ኣይኮነን። እስኻ ከማን እንድሕር ኣብቲ ጉዳይ ዘይነበርካ፣ እስኻ ግን ኣብቲ ጉዳይ ናይ ብሓቂ እንድሕር ነርካ፣ ሓላፍነት ከዓ እንድሕር ኣለካ ኣብቲ ጉዳይ ወይ ኢድ እንድሕር ኣለካ፣ ኢድ ምህላው ከዓ እኳ ባዕልኻ ጌርካዮ ዘይኮነስ ኣብ እንታይ ብክንደይ፣ ብምንታይ፣ እንታይ ዓይነት ጠባይ ተሳቲፍካ ኣብቲ ጉዳይ ማለት እዩ ብሓፂሩ። ተረዲኻኒ? ክተዝሕሎ ዶ ፈቲንካ ወይ ኣግዲድካዮ ማለት እዩ ብሓፂሩ፣ ብናተይ ሸነኽ ማለት እዩ። ንሓደ ሰብ ከዓ፣ ክሳብ ክንድኡ ዝበፅሕ ስኒ ብኢድካ ኣይኮንካን እኳ ክትጎድኦ ዘለካ። እቲ ቃል ከማን ሓደገኛ እዩ። እቲ ቃል ንባዕሉ ብጣዕሚ ሓደገኛ እዩ። ብኣምሆይ ጥቕሲ ኣንቢበልኩም ነይረ ብዛዕባ ቃል ክሳብ ክንደይ ሓይሊ ከም ዘለዎ። እዚኣ ቪድዮ ምስ ወዳእኽዋ መሊሰ ንበይና ክመልኣ ክፍትን እየ። በርካ ኣገዳሲት እያ እቲኣ ጥቕሲ። ከም ቅድሚ ሕጂ ኣብ ካልእ ቪድዮ ጠቒሰያ ነይረ እንዴ፣ ግን ኣይትርእይዎን ኢኹም እቲ ቪድዮ ኩሉ። ኣገዳሲት ስለ ዝኾነት ግን ንበይና ክመልኣ እየ ድሕሪ እዚኣ ቪድዮ። ሕጂ ንዓይ ኣገዳሲ እንታይ እዩ? ቀዳማይ ነገር ህድእ ንበል ኩላትና፣ በጃኹም ህድእ ንበል። ኦፍ ኮርስ ኤሞሽናል ትኸውን ኢኻ። ሓደ ሰብ መሊሱ ነቲ ሓዘንካ ዘለዎ ክውስኸካ ከሎ፣ ኣነ ንባዕለይ ከምኡ ኮይነ ቀንየ፣ ሓቂ ክብለኩም። እቲ መጀመርያ ከምኡ ምስ ተፈጸመ፣ ገሊኦም ሰባት ከማን ተረቢሸ ኣለኹ፣ ኣይከኣልኩን፣ በጃኹም ሕደጉኒ ዝበሉ ኣብ ገለ ገዛ ነይሮም። ኣብኡ ኣትየ እንታይ ኢለ፣ በጃኹም ነዚኦም ሰባት፣ ኣይንኽሰሶም። በጃኹም ሕልንኦም ድሮ ክቐጽዖም እዩ። ኣምላኽ ንባዕሉ ብዓቢኡ ክፈርዶም እዩ። ንሕና ኣይንፍረዶም። እዚ እዩ ቃለይ ካብ መጀመርያ። በርከ ኩላቶም ሕዋትና እዮም። ተረዲእካኒ? እሳቶም ከኣ ጽባሕ ንግሆ ገለ እንድሕር እንተዝኾኑ ከኣ ንሕና ዝገደደ ሓዘን ምስ ረኸብና ማለት እዩ። ምስ ሓዘንና ማለት እዩ። ስለዚ፣ ሕጂ ከኣ ቃለይ ሰቢረ ማለት ኣይኮነን። እቲ ቪድዮ ኣብኡ ምግባረይ ስኒ ቃለይ ሰቢረ ማለት ኣይኮነን። ንዕኦም ክንከሶም፣ ክንፈርዶም ኣይደልን እየ። እሳቶም ከማን ስድራ ቤት ኣለዎም። እሳቶም ከማን ዝሓዝነሎም ኣሎ። ብዓቢኡ ንሕና ኩላትና ክንሓዝን ኢና መሊስና። ስለዚ እዚ ጉዳይ፣ ናብትን ናብትን ከይኸደ፣ ህድእ ንበል ክብል ይደሊ። ሓደ ግን እቲኦም ሓላፍነት ወይ እቲኦም ኣብቲ ጉዳይ ዝነበሩ ከኣኒ ቁሩብ ካብዚ ሜድያ እንተዝእለዩ ጽቡቕ ነይሩ። በርከ የሰንብደካ እዩ። ትማሊ ትማሊ እዚኣ ናይ ኣዲስ ኣበባ ሕጂ፣ ኣብቲ ጌም ክሪኣ ከለኹ ክሳብ ክንደይ ሰንቢደ። ግዜኡ ይኮነን ጌም ክትጻወት ሕጂ። እዚ ኸኣ ኣነ ኣይኮንኩን ክብላ ዘለኒ፣ ኣደ ኣላታ ብዓቢኡ፣ እቲ ሕብረተሰብ ከኣ ባዕሉ ኣሎ። ምሽ ኣለኩም፣ ነብሳ ከማን ስኒ ሕልናኣስ ከመይ ገይሩ እዩ ኣፍቂድላ? ንዓይ ዓቢ ሕቶ እዩ፣ እዚኢታት። ኦኬ፣ ወልፊ እንድሕር ኣለና ኸኣ ናይ ሶሻል ሜድያ ኸኣ፣ ከም እዚኣ ጉዳይ እዚኣ ስኒ ከም ዓቢ፣ ዓቢ ትምህርቲ ክንጥቀመላ ኣለና። ካብኡ ስኒ እንታይ ተማሂርና ክንብል ኣለና። ኩላትና ኣብዚ ዘለና ስኒ፣ ክንዓብጦ ዘይኮና እዚ ሽግር ብዛዕባኡ ክንዛረብ ከማን ኣገዳሲ እዩ። ድሕሪኡ ከማን ክንዛረብ ኣለና። ስለምንታይ? ንሙሉእ ሕብረተሰብና እዩ ከም ሓደ፣ ምንቅጥቃጥ መሬት ተንኪፍና ዘሎ። ተረዲእካኒ? ኤርድቤብን ይበሃል እዚ ኤርዝኩዌክ ብእንግሊዝ። እንድሕር መሬት ተንቀሳቒሱስ ንኩላትካ እዩ ዝሰማዓካ ምሽ? ከምኡ እዩ ንዓና ወሪድና ዘሎ። ስለዚ ሕጂ፣ እቲኤን ሓደ ክልተ ከተሓላልፈን ዝደሊ፣ ቀዳማይ ነገር ኣነ ከም ጓል፣ ስኒ እንታይ ኣዋልድና ስኒ ከመይ ንኸውን ኣለና? እንታይ ሓላፍነት ኣለና ኣብ ከምዚኢታት ከኣኒ? ብጠቕላላ፣ እንታይ ጌጋታት ተፈጺሙ? ኣብ ካልእ ነንበይኑ ኣርእስቲ ክነምጾ ኣለና በሃሊት እየ። ምስ ሓደ ወዲ እንድሕር ብሶሻል ሜድያ ተራኺብና ስኒ እንታይ እንታይ ክንገብሮ የብልናን? እንታይ እዩ ኸ ንወዲ ተባዕታይ ዝትንክፎ ብዝያዳ? እዚ ጌጋታት ስኒ ተፈጺሙ እዩ። ከምዚ ወላ ሓደ ኣነ ስኒ ወላ ሓደ ኣብዚ ኢደ የብለይን ክንብል ከማን ኣይንኽእልን ኢና። ብርከ፣ ብዘይ ምኽንያት ኣይኮነን ኣብ ከምኡ በጺሑ፣ ብዝተፈላለየ ምኽንያት እዩ። ኣነ ከምዚ ዝረኣኽዎ ካብ ርሑቕ ኩሉ ከኣኒ ተደራሪብዎ ማለት እዩ ብሓጺሩ። ነዚ ሓውና፣ መንግስቲ ሰማይ የዋርሶ። ሕጂ ከማን ብዛዕባኡ ከምዚ ኢልካ ክትዛረብ ደስ ኣይብል እንድዩ፣ ግን እቲ ቪድዮ ስለ ዝሰቐልኮ ክብለኩም ይደሊ ማለት እዩ ብሓጺሩ። ድማ እሱ ጥራይ ዘይኮነ ከኣኒ ንእሽተይ ሓበሬታ ወይ፣ ክስታይ፣ እንታይ ዝበሃል፣ ንእሽተይ ሓበሬታ ነዚኣ ሓፍትና ክህባ ይደሊ። ብርከ ገና፣ ሩታ ማለት እዩ፣ ብሕልፊ ሩታ፣ እቲኣ ሓፍትና ኣብ ኣዲስ ኣበባ ዘላ ከኣ ከምኡ ንዓኣ ከማን፣ ኣገዳሲ ይብሎ መስለኒ፣ እንድሕር ወልፊ ኮይኑ፣ ናይ ከምኡ እዚ ወልፊ ፍሉጥ እዩ፣ ከም ሕማም እዩ ዝቑጽር። ቀሊል ሰባት ከማን ኣይኮኑን ኣብ ከምኡ ዝወድቁ፣ ማለት ዝጸዓዱ ድዮም፣ ማለት እዚ መንእሰይ ብሓጺሩ፣ ክትሓድጎ ከም ዘይትኽእል ይገብረካ። እዚ ይርድኣኒ እዩ፣ ቀሊል ኣይኮነን። ግን፣ ኣብዚ መጽያ ኸኣ ዝገደደ ጥራይ እያ ክትረክብ ትኽእል። ስለዚ ስኒ ኣየናይ ይሓይሽ? እቲ ወልፊ ክትቁጥቦ ዶ ወይ ኣብዚ መጺኻ ክትጭፍጨፍ? እዚ ኸኣኒ ሕጅስ እቲ ሰብ ከኣ ሱቕ ክብል ከኣ ይኸብዶ ኣሎ ማለት እዩ። ወይ ኣብዚ መጺኻ ኸ እንታይ ቃላት ኢኻ ትሓድግ? ሱቕ ኢልካ፣ ማለትስኒ፣ ክሳይ እዩ ከምዚ ትፍትነና ኣላ ማለት እዩ። ነቲ ሕብረተሰብ ሲ ትፍትኖ ኣላ። ካብ ኩሉ ኸኣ ንስድራ ቤቱ ከመይ ይስምዖ ንዕኡ? ኣብዚ መፅያ ኖርማል ሓደ ከም ዘይተፈፀመ ክትፃወት ኮላ ከቢድ እዩ ምሽዶ? ግን ሕጂ ክኸሳ ወይ ገለ ዘይኮንኩስ ጥራይ ኣብ ጀርመን ካብ ዘለኹ ኣነ ንዓኣ በጃኹም እቲኦም ትፈልጥዋ፣ ኣገደስቲ ነጥብታት ክህባ ይደሊ። ኣበይ ኣበይ ሓገዝ ክትረክብ ከም ትኽእል እቲኦም ኣሕዋታ ምስኣ ዘለዉ ሓገዝ ክትረክብ፣ ክሕግዝዋ ማለት እዩ። ቀዳማይ ነገር ኣብ ጀርመን ኣብዚ ብጣዕሚ ጽቡቕ እዩ። ማለት ኩሉ ብነፃ እዩ እቲ ሕክምና። ንኣብነት እሳ ከም ቆልዓ ዘለዋ እዚ ኩሉ ዘሕለፈት እንታይ ክትገብር ትኽእል? ኣነ ንዓኣ እንታይ ምስ መረፅኩላ ሓፍታ፣ ከም ሓፍታ፣ ተስፋ ይገብር ከዓ ክበፅሓ እዚ መልእኽቲ። ኪንድ ሙተርኩወ ዝበሃል ኣሎ። ኪንድ ሙተርኩወ ዝበሃል ኣሎ። እዚ ከዓ እንታይ እዩ? መንግስቲ እዮም ዝኸፍሉልካ፣ ኣኦካ እያ ትኸፍለልካ። እቲኦም ፈሲሸሩንግ እዮም ዝኸፍሉልካ፣ ኢንሹራንስ ናትካ እዮም ዝኸፍልዎ። ናብ ሓኪምካ ትኸይድ። እዚ ጉዳይ እዚ ስኒ ፀቕጢ ገይርለይ ኣሎ። እንታይ ትሕግዙኒ ትኽእሉ? ካብዚ ዓዲ ማለት ካብቲ ገዛኣ ኸማን ሓንሳብ እንድሕር ወፅያ፣ ንክልተ ሰሙን ድዩ ሰለስተ ሰሙን እሳቶም ይኸፍሉልካ። ከምዚ ልዕሊ ዓቕምኻ ስትረስ እንድሕር ኣለካ፣ ቆልዓ ኸዓ እንድሕር ኣለካ፣ መታን ሓይሊ ክትረክብ ነቲ ኣብ ቆልዓ ኸማን እኳ፣ ኤነርጂ፣ ሓይሊ፣ ንፁር ሓንጎል፣ ድቃስ ማለት ስኒ እቲ ህይወት ስኒ ምስ ቆልዓ ኸዓ ቀሊል ኣይኮነን በይንኻ ክትዕብዮ ቆልዓ ምሽዶ? እቲኣ ቆልዓ ኸማን ከምኡ ክትሪኣ እንድሕር ፅቡቕ ዘየላ፣ ንሕና ኣብ ካሜራ ጥራይና ንሪኣ ዘለና። ኣብቲ ካሜራ ትፃወት ትህሉ። እቲኣ ካሜራ ምስ ኣጥፋኣታ ግን ፀቕጢ ክገብረላ እዩ ኩሉ ምሽዶ? ከምቲ ንሳቶም ሕጂ ሎሚ ዝበሉና ብኸምኡ እየ ኸማን እዚኣ ቪድዮ ክሰርሓ ተገዲደ ማለት እየ ስኒ። እሳ ኸማን ሓፍተይ እያ። እንድሕር ከምዚ ቪድዮ፣ ማለት ኩላትና፣ ምዕዳ ንፍትን ኣለናስ ንዓ ኢልና ኢና። ከምዚ እሳ ብጌጋ ትርድኦ ትኸውን፣ ኩሉ ሰብ ብዛዕባ ይዛረብ ኣሎ። ኖ፣ ኖ፣ ግን ስለ ትፍትንና ዘለኺ ከዓ ንዛረብ ኣለና፣ ንምልስ ኣለና እምበር እንተዘይትመፅእ እኳ እዚ ኩሉ ዘረባ ኣይምስሃለዎን ክብለኪ ይደሊ ብርክቲ ሓፍተይ። ሕጂ እንታይ ክብል ይደሊ? እዚኣ ንዓኣ፣ እዚኣ ኪንድ ሙተርኩወ ክትገብር ክትከይድ ትፈትን። ንዓኣ ፅቡቕ፣ ነቲኣ ቆልዓ ፅቡቕ። በርከ እንታይ እዮም ዝገብሩ ኣብኡ መሲልኩም? ኣብኡ ሕጂ ከምዚ ዕረፍቲ ኢኻ ትኸይድ። ኣለዋ መሓዙተይ ዝኸዳ፣ ቤተሰብ ከማን ዝኸዱ ኣለዉ ኣብ ከምኡ። ወይ ናብ ከምዚ ምሕምባስ ትኸይድ፣ እዚ ባሕሪ ማለት እየ፣ በዚ ኖርስ ጀርመኒ ባሕሪ ትኸይድ። ወይ ድማ ከምዚ ኣብዚ መናፈሻ ዘለዎ ከምዚ ፅቡቕ ሆቴል ኣለካ፣ ፕሮግራም ይገብሩልካ ምስቲኣ ቆልዓ፣ ናይ ኩላትካ ፕሮግራም ማለት እዩ። ዝተፈላለየ ፕሮግራም ይገብሩልካ፣ ናይ ዘረባ ድዩ፣ ናትካ መጻኢ እንታይ ኢኻ ክትገብር ትደሊ፣ ከምዚ ቴራፒ ዓይነት እዩ። ግን ቴራፒ ጥራይ ዘይኮነስ ዕረፍቲ እዩ። ኣብ ገዛኻ የለኻን፣ ኣብ ካልእ ዓዲኻ ትኸይድ፣ ንሓንጎልካ ትዕርፎ፣ ሓድሽ መንፈስ ሒዝካ ትምለስ፣ ብዛዕባ ዝነበረ፣ በቃ ምስ ነብስኻ ትዛረብ ማለት እዩ። ብሓፂሩ ካብ ኩሉ ከዓ ትእለይ፣ ምሻለክ ኣብኡ ምስ ከድክ ከዓኒ፣ ትምህርትታት ከማን ኣለዎም። እንታይ ኣብ ስትረስ ግዜ እንታይ እንታይ እንተገበርኩ ሓይሽ፣ ስትረስ ሌቭል ናተይ ከመይ ገይረ ከጉድሎ ይኽእል፣ ወይ ሳውና ዝኸድሉ ቦታ ኣሎ። ዝተፈላለየ ፕሮግራም እዩ። ወይ ናይ ኣርት ማለት ክትስእለሉ ትኽእል። እዚ በብዓይነቱ ኣብ ትግርኛ ኩሉ ክብለኩም ከቢድ እንድዩ። ብጣዕሚ፣ ብጣዕሚ ፅቡቅ እዩ። እቲአን ዝኸዳ መሓዙተይ ወይ ቤተሰብ ብጣዕሚ ፈትዮሞ። በቃ እንታይ ክትብሎ ትኽእል ኢኻ? በቃ ብነፃ ኡርላው፣ ብነፃ ዕረፍቲ ኣብ ዘይትፈልጦ ቦታ፣ ሓድሽ መንፈስ ሒዝካ ይዕሪፍካ ትመፃሉ ቦታ እዩ። ኣነ እዚኣ ምስ ኣማኸርክዋ፣ ሙታ ኪንድ ክወ ኢልኪ ሕተቲ። እዚ ፐርከ ርግፀኛ እየ ንዓና ኣብዚ ሕጂ መፂኺ ክትስሕቂ ከለኺ ገለ ክስታይ ኖርማል ኮይንክ ዘለኺ ይመስለና፣ ግን ብውሽጢ ክስ ናይ ግድን እዩ። ሰብ ስለ ዝኾንክስ ሕልናኺ ክርብሸኪ ኖርማል እዩ። ሓንቲ እሳ ምስ ኣማኸርኩኺ፣ ካልአይቲ ከዓ እንታይ ኣላ፣ እንድሕር ካብ ገዛኺ ክትከዲ ዘይትደሊ ኮይንኪ፣ ኣነ ከምኣ ምስ መረፅኩልኪ ካብቲ ዘለኽዮ ከባቢ ክትወፂ፣ በርከ ኩሉ ግዜ ቦታ ክንቅይር ከለና ከማን ሓድሽ መንፈስ ሒዝና ኢና ንመፅእ። ምሻለኪ፣ ንጓልኪ ከዓኒ፣ ንጓልኪ ዘቀራርበኪ ከዓኒ። ማለት እዚ ሕጂ ብሕልፊ ምስቲኦም ቆልዑ እንድሕር ኮይንካ ከዓ ናይ ጓልክን ናትክን ርክብ ከማን መሊሱ እዩ ዘደልድሎ። ብርከ ጽባሕ ንኮ እዚኣ ጓል ትደልየኪ እያ። ተረዲኸኒ? እስኽስኒ፣ ያ፣ ብጣዕሚ፣ ማለትኒ ቀሊል ኣይኮን ንጓልኪ ከማን ከምዚ ክትርእየኪ፣ ኣነ ከምዚ ዝግምቶ። እቲኦም ቆለውዕ ከዓ ይርድኦም እዩ። እንድሕር ንዓኣ ኩሉ ዘይነገርክያ ከማንስ ይርዳእ እዩ ጽቡቕ እንድሕር ዘየለኺ። ብንእሽትኻ ከዓ ከምኡ ክትርእይስ ብጣዕሚ ከቢድ እዩ። ንዓኣ ከማን ክፉእ ጽቡቕ ጽልዋ ኣይገብራን እዩ። ሕጂ እንታይ እዩ? እንድሕር ሱቕ ኢልካ ከምቲ ዝነበርካዮ ቀጺልካ እቲ መገድኻ ዘይቀየርካዮ፣ ነቲ ኣቆልዓ ከማን ስኒ ከይተረዳእኪ ተሕምምያ ኣለኺ። ማለት ጸቕጢ ትገብርላ ኣለኺ። እሳ ንባዕላ ጽባሕ ንኮስኒ እዚ ኢታት ክትዝክሮ እያ። ኣደይ ቀደም ከምዚ ነይራ ክትብል እያ። ተረዲእኽኒ? ስለዚ ኣነ ከም ሓፍትኺ፣ እዚኣ ከማኽረኪ ይደሊ። ሙታ ኪንድ ክዋ ክትከዲ ፈትኒ። በጃኹም ኣብ ጽሑላ እዚኣ ሓግዝዋ ከዓኒ ቀሊል እዩ። ምስ ሓኪምኪ ክትዛረቢ፣ እዎ እንድሕር ዘይበሉኺ ከማን ካሪታስ ድዩ ገለ ሕተቲ መሊስኪ፣ በርከ ሓንሳ ሓንሳ ኖ ኖ ይብሉኻ እዮም። እንድሕር፣ ያ፣ ናይ ገንዘብ ጉዳይ ነው፣ ኣሽሓት እዮም ዝኸፍሉልካ። ነዚአን 10 መዓልቲ ገለ እዮም ብውሕዱ፣ ገሊአን ከማን ኣርባዕተ ሰሙን፣ ሽዱሽተ ሰሙን ከከም ዝሃቡኻ እዩ እቲ ሙታ ኪንድ ክዋ። እዚ ከማን ንኻልኦት ኣሕዋተይ ዓብ ስትረስ ዘለክን ኣብ ህይወትክን፣ ምስ ደቅኽን በይንኽን ተዕብያ ከምኡ ክትሓታ ትኽእላ ኢኽን፣ ክትሓታ ትኽእላ ኢኽን። ኩሉ ግዜ ቀሊል ኣይኮነን። ቀደም ብቐሊሉ እዮም ዝህቡኻ ነይሮም። ሕጂ ግን ኩሉ ናይ ገንዘብ ጉዳይ ነው። ያ፣ እዚ ናትኪ ግን እዎ ክብሉኺ ይመስለኒ። በርከ ቀሊል ኣይኮነን ዘሕለፍክዮ። ኣብ ቅድሚ ዓይንኺ ዝተፈጸመ ድማ፣ ያ፣ ኣፍቃሪኺ ዝነበረ ወይ ጽቡቕ ርክብ ዝነበረኩም፣ ቀሊል ኣይኮነን። እዚ ጸርፊ ድዩ፣ እቲ ማለት ናይ እቲ ሕብረተሰብ ክሲ ከዓ ቀሊል ኣይኮነን። ክስታይ ክገብረክስኒ፣ ክጸልወክስ፣ ናይ ግድን እዩ። ብርቱዕ ትኹን እምበር ክጸልወካ ናይ ግድን እዩ። ስለዚ እዚ ዝብሎ ዘለኹ ስኒ ዝኾነ ሰብ ስትረስ ዘለዎ፣ ኣወዳት ከማን ከምኡ፣ እንድሕር ዝኾነ ስትረስ ልዕሊ ዓቕምኹም ኮይኑ፣ ካልእ ኣሎ፣ ኩር ዝበሃል ኣሎ፣ ኣብኡ ክትሓቱ ትኽእሉ ኢኹም። ከምዚ ጭንቀት ዓይነት እንድሕር ዝሕዘኩም ኣሎ፣ ኦኬ፣ ኣብ ሓበሻና ልሙድ ኣይኮነን፣ ብርከ፣ ማለት ስኒ ከምዚ ምስ ካልኦት ጸዓዱ ክትገይሽ፣ መብዛሕትኦም ሕጂ ጸዓዱ እዮም ዝኾኑ፣ ግን መን ይፈልጥ ካልእ ሓበሻ ከማን ይህሉ። ሶ፣ ኣብ ኣወዳት ከማን ኣሎ፣ ግን፣ ብዝያዳ ከምዚ ዝብለኩም ዘለኹ ሙታ ኪንድ ክዋ ፍሉጥ እዩ። ኦንዳን ካብቲአን ዝሰማዕኹ ሓበሻ ዝኸደ ከዓ ብጣዕሚ ሕጉሳት ኮይነን እየን መፅአን። ኣመጋግባ የርእዩኻ፣ በቃ እቲ ህይወትካ ክትቅይሮ ዘለካ፣ እንድሕር እንታይ እዩ ስትረስ ዝገብረልካ ዘሎ፣ ከመይ ጌርካ ካብ ዝኾነ፣ ዝጽግመካ ኣብ ህይወትካ፣ ሕጂ ንኣብነት ቲክቶክ፣ እዚ ወልፊ እንድሕር ኣለካ፣ ናይ ከምኡ ከማን ይምህሩኻ እዮም። በቃ እቲ ላይፍ ስታይል ናትካ ሲ ከመይ ጌርካ ትቕይር። ሕጂ፣ ካልእ ከዓኒ እንታይ ኣሎ፣ ቴራፒ ከማን ክትገብር ትኽእል ኢኻ። ከምዚ ኣብ ዝኾነ ዓቢ ከተማ ኣለዉ እዚኦም ከማን፣ እዚ ኢታት ከማን ኣብቲ ናተይ ዩቲዩብ መብዛሕትኡ ቪድዮ ኣብ ታሕቲ ለጢፈዮ ኣለኹ። ኣብኡ ከማን በጃኺ ሕተቲ። ከምዚ ኣብ ገዛ ኮይንኪ ከማን ካብቲ ኩር ምስ መጻኺ ከማን ቴራፒ ክትገብሪ ትኽእሊ ኢኺ። ከመይ ጌርኪ ካብ ኢንተርነት ትወጺ፣ ከመይ ጌርኪ ናትኪ ህይወትኒ፣ ያ፣ ብዝያዳ ሕጉስቲ ትኾንሉ መገዲ ትረኽቢ። በርከ ኣብ ኢንተርነት ቀጻሊ ኮይንካ ስኒ ሕጉስ ማለት ኣይኮንካን። ማለት ስኒ እቲ ካልእ ህይወት ስኒ የድልየካ እዩ። በርከ እሱ ንባዕሉ፣ ሓደገኛ እዩ። እቲ ህይወትካ ብኢንተርነት ጥራይ እንድሕር ኮይኑ፣ ብቲክቶክ ጥራይ እንድሕር ኮይኑ ህይወትካ፣ እሱ ንባዕሉ ዓቢ ጽልዋ ኣለዎ። ስለዚ፣ ናትኪ ህይወት ስኒ እንታይ እንተገበርኪ ይሓይሽ ኢልኪ፣ ቴራፒ ክብለኪ ከለኹ ከዓ ናይ ግድን ጽሉል ማለት ኣይኮነን፣ ወይ፣ ናይ ግድን፣ መርፍእ ይወግኡኻ ማለት ኣይኮነን። ከምኡ ርእይቶ እንድዩ ዘለና፣ ከምኡ ኣተሓሳስባ ጃስት ብዘረባ ክሕግዙኻ ይኽእሉ እዮም። ሰሙን ሰሙን ትኸይድ ወይ ክልተ ግዜ ኣብ ሰሙን ከድካ እንታይ እንታይ ክትገብር ከም ዘለካ ከዓ እንታይ ከም ትቕይር ይነግሩኻ ማለት እዩ። ክትነግሪ ከዓ ኣለኪ። እንድሕር እስኺ ሕጂ፣ ክትነግርዮም ኣለኪ እንታይ ዓይነት ጸገም ከም ዘለኪ ነጻ ኮይንኪ። እዚ ከዓ ኣገዳሲ እዩ። ስቕ ኢልካ ቴራፒ የድልየኒ እዩ ዘይኮነ፣ ስኒ ንዓይስ ከምዝን ከምዝን የሸግረኒ እዩ፣ ህይወተይ ስኒ ከምቲ ዝደለኽዎ ኣይኮነለይን ኣሎ፣ ከምዝን ከምዝን ጸገም ኣለኒ፣ ናይ ዝኾነ ጸገም ማለት እዩ፣ ክትነግሮም ትኽእል ኢኻ። ያ፣ እዚአን እየን እቲአን ቀንዲ ዝብለን፣ ኣይጸሓፍክዎን ወላ ሓደ፣ ብኸምኡ ይሓስብ ኣለኹ፣ ገለ ረሲዐ ከይከውን፣ ግን እዚአን እየን ኣነ ከም ዝርድኣኒ። ዝኾነ ሓገዝ እንድሕር ደሊኺ ከዓ እባ፣ ኦኬ፣ ብውሽጢ ክትጽሕፍለይ ትኽእል ኢኺ። ብእውነት ጸገም የብለይን ንዓይ። ብርከ ማንም ካብዚኦም ኩሎም ሕጂ ምሻለከ ኣብቲ ጉዳይ ዝነበሩ፣ ክስታይ ክውፅዑ ወይ ክጭነቁ ኣይደሊን እየ። ኩላትና ኸ ኣይንደሊን ኢና፣ ኣይንደሊን ኢና። ግን በቲ ኣብዚ ምምጻእክስ ትፍትንና ኣለኺ። እሱ እዩ እቲ ጸገም። ንሕና ኸ መልሲ ንህበክ ኣለና። እሱ እዩ እቲ ጸገም። ስለዚ ካብ ከምኡ መታን ንሕና ኸማን ክንቁጠብ ንዓኺ ኣብ ዝበለጸ ቦታ ክንሪአኪ ጽባሕ ንኮ ንጓልኪ ኣብ ዝበለጸ ቦታ ክተብጽሕያ እቲ ዝግበር ሕጂ ግበር እዮ። ንእሽተይ ኺ ዘለኺ ኩሉ ቅድሜኺ እዩ ዘሎ። ሕጉስ ህይወት ከማን ብሕጂ ክትፈጥሪ ትኽእል ኢኺ። ግን፣ ያ፣ ስራሕ የድልዮ እዩ ማለት እዩ። ብርከ ከምኡታት ጸገም እንድሕር ኣለካ እሱ እዩ እሱ እዩ ዝገዝኣካ እምበር እስኺ ኮንኩን እቲ ህይወትኪ ትመርሕዮ። ተረዲኽኒ? ብዘይ ቲክቶክ ክትነብሪ እንድሕር ዘይትኽእሊ ኮይንክስ ገዚእኪ ኣሎ ማለት እዩ ብሓጺሩ። ሓደገኛ እዩ ንሓንጎልኪ ድዩ ንዝኾነ ጓልኪ ኸማን ማለት እዩ። ጓልኪ እንድሕር ንእሽተይ ቆልዓ ኮይናስ ሙሉእ መዓልቲ ቲክቶክ እንድሕር ኣለኽስ ኩሉ ዶ ትህብያ ኣለኺ? ኩሉ እቲ ዘድልያስ፣ ትረኽቦ ዶ ኣላ ካባኺ? ጽባሕ ንኮሳ ኸማን እኳ ክትከሰኪ ትኽእል እያ። እዚ ኸማን ሓደገኛ እዩ። ብርከ ቁሩብ እንድሕር ጎቢዞም እትዮም ቆለዋ ኣብዛ ዓዲ ኸዓ እዚ ፋያ ኤጅ ምስ በጽሑ ኣብኡ እዩ፣ ክስታይ ፍርዲ ዘሎ። ኣበየናይ ርኢኽኒ ትፈልጢ? ኣበየናይ ተገዲስክለይ ትፈልጢ? እንታይ ይምልከተኪ ንዓኺ? ቲክቶክ እንዲ ክትውዕሊ ነርኪ። እዚ ክሲ ኣብዚ ቀረባ ግዜ ክመጻና ክእል እዩ። ስለምንታይ? እትዮም ቆለውዕ ድሮ ካብ 14 ድዩ ገለ መትሓዚ ብዘይብኡ ትስእነሎም ኢኻ ኣብዚ ዓዲ። ስለዚ እንድሕር እስኻ ከዓኒ ጌጋ መገዲ ሒዝካ ነርካ እኹል፣ ነጥብታት ኣለዎም ዝኸሱኻ። ድሕሪኡ ክትዕርዮ ከዓ ከቢድ እዩ። ብርከ ድሮ በዲልካዮም ኣለኻ። እቲ ዝበደልካዮ ቆልዓ ከዓ ወድኻ ይኹን ጓልካ ይኹን ኣብዚ ዓዲ ብሕልፊ ከይበደልካዮም ከማን፣ ናይ ዕድል ጉዳይ እዩ። ማለት እዩ ከይበደልካዮም ከማን፣ ዘይሰምዑኻ ኣለዉ። እዚ ኩሉ ጽዒርካሎም ከማን። ስለዚ፣ እዚኣ ኣነ ክብለኪ ደልየ ሓፍተይ ማዕረይ፣ ናይ ብሓቂ፣ ኩላትና ንፈትወኪ ኢና። ከም ክትጠፍእና ወይ ኣብ ጽቡቕ ቦታ ክትበጽሕልና ኢና ንደሊ። እስኽን ጓልክን፣ ናትኪ ውድቀት ማለት፣ ንሕና ኸማን ናትና ሓዘን ማለት እዩ። ከምዚ ናይ ዝሓውና ልክዕ ኢኹም ትብጽሑና ንኹላትና። እዚኣ ክብለኪ ይደሊ። እቲ ህዝብና ከዓ ትፈልጥዮ ኢኺ። ንጻረፍ ኢና እምበር ኣብቲ ሽግር ከዓ ቀዳሞት ኢና። እሱ ከይመጸ ከሎ ግን ከዓ እስኺ ከዓ ንሓግዝና፣ እስኺ ክትሕግዝና ዘለኪ ንሕና ኣይኮናን። እዚ ኩሉ ዝብሎ ዘለኹ ባዕልኺ ትገብርዮ እዩ። ንሕና ኣይኮናን ክንገብሮ ንኽእል ናትኪ፣ እስኺ ከዓ ክደሊ ኣለኪ፣ you know፣ ብድሌት ክኸውን ኣለዎ። ብድሌት ክኸውን ኣለዎ። ግን እንታይ ከዓ ኣሎ ባ ኣብዚ ከዓ፣ ካልአይቲ ነጥቢ ከዓ ኣነ ክብላ ዝደሊ ሓደ ሰብ ኣነ ነብሰይ ክቐትል ይደሊ እየ እንድሕር ኢሉ ቆልዓ ከዓ ምስኡ እንድሕር ኣለዎ ኖርማል፣ እስኺ ከዓ ዓው ኢልኪ ከምኡ ኢልኪ ነርኪ፣ ኣነ ክስዕበካ እየ እንድሕር ዘይተመለስካ ገለ ኢልኪ ነርኪ መስለኒ ከምቲ ዝሰማዕክዎ። ኣብ ከምኡ ግዜ ከዓ መንግስቲ ከዓ ባ እዚ እንድሕር ሰሚዑ፣ ክግድደኪ ይኽእል እዩ። ወርሒ ድዩ ገለ ክግድደኪ ይኽእል እዩ ኣሕዋተይ። እዚ ከዓ ኣነ እቲ ሕግታት ዘይምፍላጥና ብዙሕ እዩ ዝውፅዓና። ከምኡ ኢልኪ ዓው ኢልኪ እንድሕር ተዛሪብኪ ቆልዓ ኣለኪ ከዓ ወይ ጽሒፍኪ ኣብዚ ቲክቶክ፣ ፊልም ጌርኪ፣ ኣነ ክንደይ ሻብ ኣነ ባዕለይ ኣይረኣኽዋን እዚኣ ዝብላ ዘለኹ ግን ሰሚዐ ኣለኹ። ሓቂ ድያ ኣይሓቅን ግን እንድዒ። ከምኡ ስለ ዝበልኪ ግን ከዓ ዝኾነ ሰብ እዚኣ ቆልዓ እዚኣ፣ ጓላ ክትሕዛ ኣይትኽእልን እያ፣ ከምዚ ኢላ ኣብ ጠንቂ ኣትያ ኣላ ኢሎም፣ ክግድዱ ይኽእሉ እዮም። ክሳብ ወርሒ ድዩ ገለ ክግድዱ ይኽእሉ እዮም። ኣብ ከምኡ ዕፁ ቦታ ክሳይ ክትነብሪ ከምዚ ብስሻትኺ እዩ፣ ግን እንዳጽሉላት ኣይኮነን፣ ግን፣ ዝያዳ ክንክን ዝግበረሎም፣ ድማ ያ ከምዚ ትምህርቲ ዓይነት ይወሃቡ ወይ፣ ትርጉም ናይ ህይወት፣ ኣኼባ ኣለዎም። ምሻለ ዝተፈላለየ ፕሮግራም ኣሎ። ብትግርኛ ኩሉ ክብለኩም ከቢድ እንድዩ። ዝተፈላለየ ፕሮግራም ኣሎ። መታን ካብቲ ጸልማት፣ ሓሳብ፣ ነብሰይ ክጎድኣ እየ ምባል ክወፁ፣ ወርሒ ክሳብ ክልተ ወርሒ ድዩ፣ ገለ፣ ቴራፒ ይገብሩልካ። ብግዴታ ግን፣ ብግዴታ። ስለዚ ጓልኪ ኸማን ምሳኺ ኣብቲ ግዜ እቲ ክሓድግዋ ኣይክእሉን እዮም። እዚ ኢታት ከዓ ከይመፀ ከሎ ፕሊዝ፣ እቲ ነገር እስኺ ኸማን ሲሪየስ ውሰድዮ። እቲኦም ሰባት ምሳኺ ዘለዉ ከዓ ኣነ ሕጂ ሎሚ ዝሰማዕኽዋ ኖ፣ ኖ፣ ኣብያትና እያ። ኣብያትና ዝበሃል ነገር የለን ኣብዚ። ፐርከ እንድሕር ሕጂ ገለ ዘይገበረት እንዳገደደ እዩ ዝመፅእ እምበር ኣይመሓየሽን እዩ መብዛሕትኡ ግዜ ከምዚ ጠባይ ኣብያትና ክትብል ኣይትኽእልን ኢኻ። ቆልዓ ብሕልፊ እንድሕር ምስ ኣላስኒ ቴራፒ ክትገብር ኣለዋ በሃሊት እየ። በርከ እዚ ጌጋ፣ ካብቲ ጌጋታት ዝሓለፈ ከዓ ክትመሃር ኣይትኽእልን እያ። እንድሕር እዚኢታት ዘይገበረት፣ በርከ ኩሉ ግዜ ከዓ እንታይ ክንገብር ኣለና ኣሕዋተይ? እዚ ክሲ ይኮነን ቀዳማይ ነገር እሞ፣ ግን ሕጂ ናይ ገሊአን ከኣባ ዝሰምዖ ንዓይ ዝርብሸኒ፣ ኖ፣ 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 ኣብ ጎኒ ሩታ ኢና ዘለና፣ ጎኒ ሩታ ኢና ዘለና። ኩላትና ኣብ ጎኒ ኢና ዘለና፣ ሓፍትና እያ እሳ እኮ። እቲ ጌጋ ግን ክንቅበሎ ከዓ ከቢድ እዩ። ከምዚ ክትብሎ ዝቐነየት ኣነ ክደግሞ ይትክእልኒ እቲ ቃላት ወይ እቲ ዝበለቶ ናይ ግድን ክትንክፈና እዩ። ጸሊእናያ ማለት ኣይኮን፣ ግን እሳ ባዕላ ትፍትነና ኣላ። ስለዚስ መልሲ ከዓ ትረክብ ኣላ፣ ብኮመንት ብገለ፣ መልሲ ትረክብ ኣላ። ሕጂ ኣነ ሓደ ነገር ዘይድግፎ እንታይ እዩ? ከምዚ ኣነ ምስ ኣዋልድ እየ እሞ ኣነ ከዓ ምስቲኦም ኣወዳት እየ። ናይ እቲ ሓቂ፣ እስከ ቀዳምነት ንስራዓዮ። እቲ ሓቂ እንታይ እዩ? ተጋግያ ዶ? ተጋግያ። የስ፣ ክድገም ዘይብሉ ጌጋ እዩ እዚ ከዓ። እንድሕር ሕጂ ከዓኒ ኢሂም ኢሂም ዘይበልክም ምስ ነብስኺ ስለምንታይ ኣብዚ ጉዳይ በፂሑ ርግፀኛ እየ ክትደግምዮ ኢኺ። በርከ you have to be honest to yourself። ቅድሚ ኩሉ ስኒ ንነብስኻ ክትሕስዋ የብልካን። ወይ ንኻልእ ሰብ ከማን ከምኡ። በርከ 10 ግዜ እንድሕር ሓደ ሓሶት ንዓና ዝኾነ ኣነ ኣብ ምሳይ ክህሉ ከሎስ በቃ ሕጉስ እዩ ነይሩ። ምሳይ ኣነ ምስ ጥቓይ እንድሕር ቀሪቡ ሕጉስ እዩ ነይሩ። እዚኣ ቀጻሊ ኢልኪ ኣለኺ። የስ፣ ሕጉስ ነይሩ። ዋ፣ ኣብ መወዳእታ ከመይ ተወዲኡ? እሱ ጥራይ ዘይኮነስ ኣብ መንጎ ኸ እንታይ ተፈጺሙ? ብሰንኪ ኸ ክንደይ ሻብ ሓሪቑ? እዚ ኸ ረሲዕኽዮ? እዚ ኸ ሓቂ እስከ ንዛረብ። ኣይንቐይሮ። ኣነ እየ ካብ ክፉእ ኣድሒነዮ ክትብል ሰሚዐኪ። ያ፣ ካልኦት ክጸርፍዎ ከሎ፣ የስ፣ ሓቅኺ ኢኺ። ናባኺ፣ ገጽ ሂብክዮ፣ እሱ ኸ ኣብ ቀረባ ስለ ዝነበረ ኣፍቂርኪ መስኪናይ። ተረዲኽኒ? ልቡ ኸዓ ኣጥፊኡ። ማለት እዚ ንኻልእ ሰብ ክሰምዕ ኣይከኣልን። ግን እቲ ሓቂ ኸዓኒ ኩላትና ርኢናዮ ኢና። እቲ ኣብ መንጎ ዝነበረ ኸኒ ከመይ ምስኡ ነርኪ? እንታይ ክብረት ሂብክዮ? እንታይ ትምልስሉ ነርኪ? እንታይ ጌርኪ? እዚ ኸዓ ኣይትሓስቡ፣ ፕሊዝ። እዚ ኸዓ ኣገዳሲ ይብሎ። በርከ እቲ ሓሶት ንባዕሉ 10 ግዜ እንድሕር ሓደ ሓሶት ደጊምካ ባዕልኻ ሽዑ እቲ ሓቂ ትርስዖ ኢኻ። እዚ ኸዓ እንድሕር ከምዚ ትገብር ኮንካ ኸዓኒ፣ ንነብስኻ ትእምን ኣለኻ፣ ንዓና ኸዓ ብሓይሊ ክትእምንና። ንሕና እኳ ኣይንርስዖን ኢና፣ ንፈልጦ ኢና ኸዓ እንታይ ከም ዝነበረ። ክሲ ኸዓ ኣይኮነን እዚ ዝብለኪ ዘለኹ፣ ግን በጃኺ ከምዚ ክትብሊ ከለኺ ግን ንዓይ ሕጂ ንኣብነት ይትንክፈኒ እዩ። በርክት እቲ ሓቂ፣ ካብቲ ሓቂ ወጻኢ ኣብ ቀረባ ግዜ ኸዓ ክትመጽኢ ዝኾነ ሰብ ማለት እኒ ካልእ ክእምነካ እንድሕር ደልዩስ፣ ኖ፣ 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 ኣነስ ደኣ፣ ኢደይ ጽሩይ፣ ወላ ሓደ ኣብዚ ጉዳይ ጽቡቕ ጥራይ እየ ሰሪሐ ክትብል ከሎ፣ ክንደይ ጌጋታት እንዳረኣኻ፣ ናይ፣ እዚ ኸዓ ኩላትኩም ኣብቲ ጉዳይ ዝነበርኩም ምስ ነብስኹም ኢሂም ኢሂም በሉ። ከም ዘይድገም፣ እዚኣ ጠባይ እዚኣስ ክሓድጋ ኣለኒ። ድሕሪ ሕጂ ወዲ እንድሕር ዘይደልዮ ኮይነ ገንዘቡ ክደሊ የብለይን እየ። ኣዋልድ ብሕልፊ እያ። እዚኣ ኩሉ ቅድሚ ሕጂ ካልእ ቪድዮ ሰሪሐ ነይረ። ናይ ገንዘብ፣ ሓዳር ዶ፣ ረብሓ ዶ፣ ክንደይ ቪድዮ ሰሪሐ ነይረ። ኣብ ከምኡ ክንደይ ጸሪፍክናኒ እያ፣ ወይ ኣንፎሎ ዶ፣ ገለ ዶ፣ ብውሽጢ ክንደይ ኣብ ኮመንት ዝጸርፍ ይድምስሶ እንዲ ኣነ ዝኾነ ከምኡታት ብጌጋ ርድኢት ስለ ዝርድኣክን እዩ። ግን ናይ ኣነ ኩሉ ግዜ ማለት ንወዲ ጥራይ ዝድግፍ ክዛረብ ኣይደልን እየ፣ ንጓል ዝድግፍ ጥራይ ከዓ ክዛረብ ኣይደልን እየ። ኣብ ኣዋልድ ግን ሓቂ ሓይሽ፣ I don't know፣ ብዙሕ ጌጋታት ርኡይ ዝኾነ ይረኣይ ኣሎ፣ ብናተይ ወገን ማለት እዩ። ስለምንታይ ወዲ ናይ ግድን ንዓኺ ከጥፍኣልኪ ዘለዎ? እስኺ ኣብ ጀርመን ዘለኺ፣ እሱ ኣብ ኣሜሪካ ምዕቡል ሃገር ዘሎ፣ ካብ ጀርመን መንግስቲ ኩሉ ትረኽቢ፣ ንኣብነት እየ፣ ሕጂ ንኣብነት ናይ ገንዘብ እንድሕር ኮይኑ፣ ተረዲእኽኒ? ሕጂ እዚ ንባዕሉ ጌጋ እዩ፣ በቃ ጌጋ እዩ፣ ጌጋ እዩ፣ ክድገም የብሉን። እንታይ እቲ ኣተሓሳስባ እኳ እዩ፣ ወድስ ከጥፍኣለይ ኣለዎ። ወይ ድማ እቲኦም ኣወዳት፣ ኣነ እንድሕር፣ ኣፍቃሪት ኣላትንስ፣ ዓቢ ዋጋ ክኸፍለሉ ኣለኒ ዝብሉ ኣለዉ ገሊኦም። ናይ ዋይ ንክልቴኹም እቲ ፍቕሪ እኳ ዝብጽሓኩም፣ እቲ ሓደ ዝያዳ ዋጋ ዝኸፍል ምኽንያት የብሉን፣ እቲ ሓደ ከዓ ጎደሎ ዋጋ ዝኸፍል ምኽንያት የብሉን። እንታይ ስለ ዝረኸበ እዩ ካባኺ ክንዲ ዝኸፍለኪ ዘለዎ? ንምንታይ? ነዚኣ ክድውልሉ ድዩ? ወይ ንምንታይ እዩ? ነቲ ፍቕሪ ድዩ? መቸም ኣነ እንድዒ እዚ ሕጂ ኣብ ክስታይ ክሲ ከይመስል፣ ጠጦ ከብሎ ይሓይሽ፣ ክሲ ከይመስል ወይ እቲ ክስታይ ከዓ ከይነውሕ፣ ግን ብጠቕላላ እቲ ኣተሓሳስባና ኣብ ብዙሕ ስኒ፣ ኣነ ጌጋ እየ ዝረኽቦ፣ በቃ ዓቢ ጌጋ እዩ፣ በዋልድ ብሕልፊ፣ በቲ ሓደ ወገን ቶታሊ ናትና ናጽነት ንደሊ፣ ማዕርነት፣ ማዕርነት ግን ኣይኮነን። ማዕርነት ማለት ከዓ ካብ ወዲ ወላ ሓደ ዘድሊ የብልክን። ብጀካ ያ ፍቕሪ፣ ፍቕሪ። ካልእ ማትርያል ግን ኣይግባኣክን እዩ። እቲ ማዕርነት ዝበሃል ክነግረክን። ማዕርነት ትደሊ እንድሕር ኮንካ ከዓ ካብኡ ትፅቢት ኣይሃልወና በጃኽን። ኣብ ኣዲስ ኣበባ ዘለኽን ዲኽን፣ ኣብ ገለ ዘለኽን ዲኽን፣ ካብ ኩሉ ከዓ ወላ ሓደ ሓዳር ከይጀመርክሉ፣ ሓደ ክስታይ ንባዕሉ ወላ ሓደ ካባኺ ከይረኸበስ እንታይ ኣምሲሉ እዩ ክንዲ ዝኸጥፋኣልኪ? እንድዒ ኣነ ድማ ካልኦት ኣዋልድ ከምኡ ትድግፋ ከዓ ዋ ይግብኣንን ፈረቓን። እንታይ ይግብኣኪ? እዚ እኳ ነው እቲ ኩሉ ፀገም ዘምፅእ ዘሎ። ብምንታይ እዚ ጠንቂ እዚኣ፣ ጠንቂ እዚኣ ስኒ ኩላ እንድሕር ሓሲብናያ፣ ኣነ እኳ እንዳፈራሕኹ እንደ ዝዛረብ ዘለኹ ሕጂ ከማን በርከ ሓመድ ከይለበሰ፣ ግን ክንዛረበሉ ከ ኣለና። ብሕጂ ከምፅኦ እየ፣ በርከ ክርስሳዕ ዘይብሉ ጉዳይ እዩ። ድማ እቲ ማይንድሴት ክቕየር ኣለዎ ኣሕዋተይ። ሕጂ ንኣብነት፣ ክብለኩም፣ ንኣብነት፣ ኣዲስ ኣበባ እንድሕር ኣለኺ፣ ኣዲስ ኣበባ ኣለኺ፣ ኣፍቃሪቱ እየ ነይረ፣ ባዕሉ ሂብኒ፣ እሞኸ እንታይ ኣለዎ? ባዕሉ እንዲ ሂብኒ፣ መን ገዲድዎ ድዩ? ናይን፣ እስኺ ተስፋ ስለ ዝሃብክዮ፣ እስኺ ስለ ካልእ ስእሊ ዝሃብክዮ፣ እስኺ ስለ ኣብ ልቡ ዝኣተኺ፣ ግን ካልእ ፕላን ኮለኪ፣ እቲ ክስታይ ኣይትቐይርኦ። ኮነ ኢልካ እንድሕር ገንዘብ ትርኢ ኣለኻ፣ ንረብሓ ቀሪብካዮ ነቲ ሰብ፣ ረብሓ ናቱ ምስ ተፀሞቐ ከዓኒ ከም ለሚን እንድሕር ትድርብዮ ኮንካ ውፅኢቱ ትሪኦ ኣለኽን። እዚ ከዓ ክርስሳዕ የብሉን፣ ክንዛረበሉ ኢና። ክድገም የብሉን። እቲአን ኣዋልድ ኖ፣ ኖ፣ ኣብ ጎኒ ሩታ ኢና ዘለና ትብላ ዘለኽን ከዓ እዚ ኢታት ከማን ተዛረባ ኢኽን። ኖ፣ ኖ፣ ኣብ ጎኒ ልክዕ ኣይኮነን ይብሎ ኣነ ብሓፂሩ። ንሕና ከማን ኣብ ጎና ኢና ዘለና። ማንም ሰብ ኣንፃር ኣይኮነን። ብሕጂ ከማን እቲ ኣካይዳ እንድሕር ቀይራቶ ንፅቡቅ፣ ኣነ እንታይ ተስፋ ገይረ ነይረ መሲልኩም? ብእውነት እዚኣ ክነግረኩም እየ። እንታይ ዓይነት ሩታ ትረኣያትኒ ንዓይ ከም ሓፍተይ፣ ሓፍተይ ኢኺ፣ ብኻልእ ከይትርድእዮ፣ ግን እዚ ኢታት ኣነ ከዓ ሱቕ ክብል ኣይክእልን እየ። ዝቃወሙ ነገር እንድሕር ኣሎ ክቃወሞ እየ ዝደሊ እምበር ብሽም ጓል ኣብ ጎኒ ክትክኸውን ፅቡቅ ኣላ ኣይትተንክፍዋ ጥራይ ክብል ኣይክእልን እየ። ሸፍኖ ዝበሃል የለን ድሕሪ ሕጂ። ብሸፍኖ ሸፍኖ ከዓ እዩ ዝመፅኡ። ብርከ ካብ መጀመርያ ነዚ ጉዳይ እዚ ጥዑይ ሒዝናዮ ነርና እንተንኸውን፣ ኣብ ክንዲ እቲ ከሳሳይ፣ ንኸሶ፣ መፍትሒ ረኺብናሉ ነርና እንተንኸውን ኣብዚ ኩሉ ጉዳይ ምስ መፀት ነይሩ። ከመይ ጌርካ ኢኻ ክንዲ ዝገንዘብ ካብኡ በሊዕኻ ብሎክ ትገብሮ? በቃ ብኣያ ጀሚራ እቲኣ ጉዳይ እኳ ብሎክ ስለ ዝተገበረ ዓቕሉ ስለ ዝፀበቦ ተዛሪቡ። ሕጂ ከዓኒ ኣነ ወላ ሓደ ይገበርኩን ክትብል ትኽእል ኢኻ። ኣዲስ ኣበባ ዘለኽ ከማን ብሎክ ጌርክዮ ኢኺ። ብብሎክ እዩ መፂኡ እቲ ጉዳይ። ብሎክ እንተዘይትገብርዮ ከዓ፣ ክሳብ ክንዲዚ ዓቕሊ ምስ ፀበቦን ምሳኺ ገና ኢህም ኢህም ተባሂሉ ወይ ምስ መለስኩሉ ዲኹም ወይ ገለ ምስ ተረዳዳእኹም ዲኹም ብሎክ ክትገብሮ ከለኻ ንባዕሉ ዓቢ፣ ዓቢ፣ ክስታይ እዩ፣ ከምዚ መቕፃዕቲ እዩ። ነቲ ሰብ ስኒ ሓደ ሰብ ኣብ ብሂወቱ ናይ ብሎክ፣ ባይ ዘ ወይ መጀመርያ ዩቲዩብ ክጅምር ከለኹ ናይ ብሎክ ዝገብሩ ሰባት እንታይ ዓይነት ሰባት እዮም ብሳይኮሎጂካሊ ኢለ፣ እዚ ኣብ ብሎክ ዝበሃል ከም ብሎክ ዝበሃል ዝፀልኣ ነገር የላን። ሰብ ከማን እኳ፣ እንድሕር ኣብ ኖርማል ሂወት ኣለና፣ እንድሕር ምስኡ ዘይተረዳዳእኻ ብሪሞት ኮንትሮል ኣይተጥፍኦን ኢኻ። ተረዲኹምኒ? ስቕ ኢልካ ስኒ ኣይትድምስሶን ኢኻ። ሓይሊ ስለ ናይ ሪሞት ኮንትሮል ዘለካ። ሕጂ ግን እዚ እንታይ እዩ ዘርኢ? እዚ ሕጂ፣ ኣብቲ ቪድዮ ዝያዳ ገሊፀዮ ኣለኹ። ብዙሕ ግዜ ናይ ብሱል ዘይኮነ ኣካይዳ እዩ። ብሱል ኣይኮነን። እቲ ዝተሓተ ኣካይዳ እዩ። በቃ ክትረዳዳእ ኣለካ። ብሎክ መፍትሒ ጉዳይ ኣይኮነን። እመኑኒ፣ እዚኣ እንታይ ትብል ኣላ ትብሉኒ ትኾኑ፣ ዝፈልጦ ሰብ፣ ርክብ ዝነበረኒ ሰብ ኣነ ብዝከኣል መጠን ብሎክ ኣይገብሮን እየ። ባዕሉ ክርድኦ እዩ፣ ክቕበሎ ከም ዘይክእል ወይ ክቕበሎ ከም ዘይደሊ የረድኦ እዩ ከዓኒ፣ ስቕ ኢለ ኣይጠፍእን እየ። ግን ክትረዳዳእ ኣለካ። ብሎክ ግን ስኒ በቃ እቲ ዝተሓተ እዩ፣ ዝተሓተ ኣካይዳ እዩ። እቲ ዝተሓተ ኣካይዳ ከዓ ኣብ ኩሉ ንርኢ ኣለና። ኣብ ፀርፊ ድዩ፣ ኣብ ነንሕድና ምርድዳእ ድዩ፣ ክብረት ነንሕድሕድካ፣ ጓል ኣንስተይቲ እንዳፀረፍካ፣ ወዲ ተባዕታይ ለዛይ ዶ፣ ገለ ዶ፣ ረሳሕ ዶ፣ ጨና ዘይገበርኩም ዶ፣ ስቕ ኢልካ ዘይከውን እንዳተዛረብካ፣ እንታይ ትሕዝቶ ሒዝኩም ኢኹም ትመፁ እቲኦም ከምኡ ትብሉ? ኣብዚ ሙሉእ መዓልቲ ናይ ኣወዳት ክፉእ ትዛረባ ከዓ ኣለኽን። ያ፣ ንፅብሒቱ ከዓኒ፣ ሶሪ፣ ወይ ድማ ፅቡቅ ናይ ወዳት ትዛረባ። I don't know ስለምንታይ ኢና ከምዚ ኤክስትሪም ክስታይ ንሕዝ ትምህርቲ ዘይብሉ ወይ እንድዒ እቲ ሰብ ወይ ኣነ ሳምታይምስ እንታይ ይብል ኣሕዋተይ፣ እዚ ትግርኛ ስንቋዕ ኩሉ ሰብ ኣይርድኦ ኾነ። ብእውነት ሕፍረት እዩ ገሊኡ። እንቋዕ እቲኦም ፃዓዱ ስኒ ኣይፍለጡ ንብሎ ኣብዚ ብጣዕሚ የሕፍረካ ገሊኡ። ብዛዕባ ኣሕዋትካ ከምዚ ክትዛረብ ባዕልኻ ንነብስኻ ትፀርፋስ ኣይናይ ዓሌት እዩ ዘሎ? ኣይናይ ዓሌት እዩ? ሓደ ዓሌት ኣርእዩኒ ንነብሱ ከምዚ ከማና ዝፀርፋ። ጥዑያት ኣይኮናን። ሪሊ ጓል እንድሕር ጓል ዓድኻ ጓል መፅሓፍትኻ እያ ኣዴኻ እያ ክንዲ ዝፀርፋ ዓረብ ርኢኻ ትፈልጥ? ውይ እንቋዕ ኣይረኣዩና። You know፣ እንቋዕ ኣይረኣዩና። ስለዚ ሰላም ኣሕዋት ሓወይ ኣቢር እየ ካልኹም። ሕጂ እንታይ እየ ክብለኩም ዝደሊ? ኣነ ሕጂ ኣብዚ ሞራል ኣፖስትል ኣይኮንኩን፣ ቀሺ ናይ ሞራል ናይ ገለ ኣይኮንኩን። ኣነ፣ እንታይ ብጀርመን ሞራል ኣፖስትል ይበሃል፣ ከምኡ ማለት ኣይኮነን። ግን ካባኹም ፈሊጠ ኸ ኣይኮንኩን። ግን ከዘክረኩም ይደሊ እምበር ጠፊእኩም ኣይኮን። ብሩኻት ክቡራት ስድራ ቤት ኣለኩም። ካባይ ንላዕሊ እቲ ሕብረተሰብና እስኻትኩም ትፈልጥዎ፣ ባህልና ካባይ ንላዕሊ ትፈልጥዎ። እስኻትኩም ካባኹም እየ ክመሃር ዝግብኣና። ኣነ ማለት እስኻትኩም ኢኹም ክትምህሩኒ ዝኽእሉ ኣብ ብዙሕ ባህልን እዚ ኩሉ እቲ ክስታይ እቲ ልምዲ ናይ ዓድናስ ንስኻትኩም ትፈልጡ ብዙሕ ነገር ኣሎ ጭራሽ ዘይፈልጦ ኣነ። ሕጂ፣ ግን ገሊኡ ከዓ ዝሪኦስኒ ኢንተርናሽናል እዩ። ናይ ሓበሻ ናይ ጀርመን ገለ ኣይኮነን። ንባዕሉ እዚ ሓፂር ክዳን ምኽዳን ምዕባለ ይመስለና ንዓና። ትፈልጡ ዶ ነቲ ዝተሓሰረ ምዃኑ? ትፈልጣ ዶ ነቲ ዝሓሰረ ምዃኑ? ተሸፊንክን ምፃእ ማለት ኣይኮነን እዚ ከዓኒ። ግን ክቡር ክዳን ኣሎ፣ ዘኽብረካ ክዳን ኣሎ፣ ዘሕስረካ ክዳን ከዓ ኣሎ። ኦፍ ኮርስ ፋየር ኤጅ እንድሕር ኣለኻ ኣብ ኩሉ ዝሓለፈ እዩ። ኣለዉ፣ ከም ጓል መጠን ከምዚ ገለ ከምዚ ናይ ዋልድ ሓፂር ዶ ገለ ክትክደን ትደሊ ምሽ ኣለኩም ከምዚ ካብ ግን ምስ ፈተንካዮ እቲ ውፅኢቱ ትሪኦ እንዲኻ። ኣብ ደገ ምስ ወፃኻ ሽዑ ኣወዳት ከመይ እዮም ዝጥምቱኻ፣ መን እዩ ፂፂጥ ዘብለልካ፣ ንዓኻ ንባዕልኻ የሕፍረካ ይርብሸካ እዩ። ኣነ ይዝክረኒ ከምኡ ሓደ ግዜ ሓፂር ተኸዲነ ኣብ ሎንዶን እዩ ነይሩ ኸማን። እውይ በቃ ኣሰኪፍኒ። ስለምንታይ እዚኣ ክዳን ተኸዲነ ኢለ በቃ ካብ ሸዓዓ ሓፂር ምኽዳን ከምዚ ምሽ ኣለኩም ከም ፀሊአዮ ናተይ ዘይርስዓ መዓልቲ ማለት እዩ። ከምዚ ብሕልፊ ያፍ ከምዚ ጎና ድዩ ገለ ስረ ኸማን ይሓይሽ። ኤኒወይ ከም ክስታይ እዩ ከም ናተይ ተመክሮ። በቃ ዝኾነ ዝሓለፈ ፂፅ የብለልካ። ክማላኣክ ዶ ገለ ዶ፣ ውይ፣ እንታይ መሲለ እዮም ዘለኹ? በቃ፣ ዘይርስዖ፣ እሰየ ነይረ ሽዑ ብጣዕሚ፣ እቲኣ መዓልቲ ዓቕለይ ይፀብኒ። በቃ፣ እንድዒ ሽዑ I don't know፣ ክምለስ ኣለኒ ገዛ፣ ክዳን ክቕይር ኣለኒ ኢለ፣ ክስታይ ገይረ ማለት እዩ። ሕጂ ኣብዚ መፂና ከዓ ብዙሕ ነገር ንገብሮ ኣብ ፃዓዱ፣ ምዕባለ ይመስለና። ምዕባለ ዘይኮነስኒ እቲ ዝተሓተ ከሎስ ከም ምዕባለ ንቆፅሮ። ብዙሕ ነገር ረኣዮ፣ ረኣይዎ፣ ረኣይዎ። እዚ ካብ ዓቕምኻ ንላዕሊ፣ ፅፍሪ ሕጂ ኖርማል ስራሕተኛ፣ ውሱናት ኣንስቲ እየን ከምኡ ዝገብራ ኣሕዋተይ። ኖርማል፣ ጀስት ኖርማል። ከምዚ ምሻለ፣ I don't know፣ ኩሉ ከዓኒ ዝተገበረ ኢልካስኒ ክትገብር፣ ኣብ ከምኡ ከዓ ዝያዳ ገንዘብ ምጥፋእኻ ንባዕሉ፣ I don't know፣ ጥፍኣት እዩ፣ በቃ ጥፍኣት እዩ። ብኩሉ እቲ ምዕቡል ዝመስለና፣ ሕሱር ይገብረና ይብል ኣነ። ኣብ ብዙሕ ጉዳያት ኣስተብህሉ፣ ባዕልኹም ኣስተብህላ ከዓኒ። እቲአን፣ ኣብቲኦም ፃዓዱ ከምኡ ዝገብሩ ከማን ውሱናት ሰባት ጥራዮም ከምኡ ዝገብሩ። እቲኦም ናይ ብሓቂ ክቡራት ፃዓዱ ከምኡ ይገብሩን እዮም። ስለዚ፣ ኣብ ምንታይ ደረጃ ኢና ዘለና ኢልና ምስ ነብስና፣ ኢህም ኢህም ንበሃል። And፣ ያ፣ ብዛዕባ እቲ ቶፒክ እንታይ ነይሩ ቀንዲ፣ እቲኦም ድሓር ዝመጻኹም፣ እዚኣ ሓፍትና፣ 10 ግዜ ምሽ ላይፍ ትመጽእ ኣላ፣ ንዓና ከዓ ትትንክፈና ኣላ፣ ንሕና ከዓ ክፉእ ንምልሰላ ኣለና። ሕጂ እንታይ ንኸውን ኣለና? ኣግረሽን ይፍጠር ኣሎ፣ ምስሓብ ይፍጠር ኣሎ። ብርክ ሱቕ ክንብል ከዓ ከቢድ እዩ። እንዳረኣና ከዓ ሱቕ ክንብል ኣይንኽእልን ኢና። ናይ ግድን ከዓ ኤሞሽናል ንኸውን ኣለና። ሕጂ ካብዚ ጉዳይ ክትወፅእ ከዓስ ኣነ እንታይ ይብላ፣ ኣብ ጀርመን ካብ ዘለኹ እንድሕር ደልያ ከማን ብውሽጢ ክትረኽበኒ ትኽእል እያ። ዌልካም። ሙታ ኪንድ ኩወ ዝበሃል ኣሎ። ምስ ጓላ ኮይና ኡርላብ መንግስቲ ጀርመን ዝኸፍሉልካ ኣለዉ። ኣብ ገምገም ባሕሪ ድያ ትኸይድ፣ ኣብ ጎቦታት ዘለዎ ቦታ ድያ ትኸይድ፣ ዝተፈላለየ ቦታ ኣሎ። ከምኡ ኣልጎይ ዝበሃል ኣሎ ቦታ ፅቡቕ። ሓንቲ መሓዛይ ዝኸደቶ በዚ ሱልት፣ በዚ ባሕሪ፣ ገምገም ባሕሪ ኣሎ። ኩሉ እሳቶም እዮም ዝኸፍሉልካ። እስኻ ጥራይ ድሌት ይሃልወካ፣ ኣብኡ ከዓ ብዙሕ ኢኻ ትመሃር። ን10 መዓልቲ ድዩ ንወርሒ ድዩ፣ መብዛሕትኡ ግዜ ግን ክልተ ሰሙን እዩ ዝወሓደ መስለኒ። ግን ዝያዳ ከዓ ኣሎ፣ ኣርባዕተ ወርሒ ሰሙን ኣሎ፣ ክልተ ወርሒ ኣሎ። እቲ ኣርባዕተ ሰሙን፣ መብዛሕትኡ ሰብ ኣርባዕተ ሰሙን እዩ ዝገብር። ብሕልፊ ከምዚ ከቢድ ነገር እንድሕር ኮይኑ፣ በቃ ሓድሽ መንፈስ ሒዝካ ኢኻ ትምለስ። ካብቲ ወልፊ ወይ እቲ ጸገማት ዘለካ ኣብኡ ከማን ከም ቴራፒ ይገብሩልካ እዮም። ናብ ከምኡ ክትከይድ ኣነ ክስታይ ክገብራ ይደሊ። እዚ ጉዳይ ናታ ኩሉ ግዜ ኣሕዋተይ፣ እዚ ናይ ሜንታል ጸገም ዘለና፣ ኩላትና ዝኾነ ጸገም ኣለና። ዲፕሬሽን ድዩ፣ ቀጨውጨው ዲና ንብል ብዝያዳ፣ ማለት ቀጨውጨው ሕማም እኳ ኣይኮነን፣ ግን ከምዚ ናብ ዲፕሬሽን ዝኸይድ፣ ምሻለኩም ዝኾነ ሜንታል ጸገም ዘለና ወይ ዘይብልና ኸማን እቲ ናትና ህይወት ክንዕርዮ ንደሊ፣ ናይ ግድን ሃሊካ ጥራይ ኣይኮንካን ከኣ እባ ናብኦም ክትከይድ ዘለካ። ብዙሓት ጀርመናውያን ሕጂ ይኸዱ እዮም ወይ ጸዓዱ ይኸዱ እዮም። ስለምንታይ? ምስኦም ኩሉ ከተንፍስዎ ስለ ዝኽእሉ። ኪዱ ኩላትኩም ማለተይ ብሓይሊ ኸኣ ኣይኮነን፣ ግን ምስ ነብስኻ እቲ ናይ ሜንታል፣ እቲ ናይ ሓንጎልካ ጉዳይ ብጣዕሚ ኣገዳሲ እዩ ኣሕዋተይ። ከምዚ ኢታት እንድሕር፣ ናትካ ጠባይ ክስታይ ክትኣስሮ እንድሕር ዘይከኣልካ፣ ክትቋጻጸሮ እንድሕር ዘይከኣልካ፣ ከምዚ ትዛረበና ዝቐነየት ስኒ ኖርማል ኣይኮነን፣ ካብ ልባ ኸኣ ኣይኮነን መስለኒ። ሕጂ ንዓይ ከማን ተረዲእኒ። መጀመርያ ሓቂ ሓይሽ፣ ስለ ክስታይ ዝበሃል ዝነበረ እዚኣ ኸኣ ክነግረኩም እባ። ድሕሪኣስ ገለ ካልኦት ሰባት ኣለዉ ዝደፋፍእዋ ስለ ዝበሉኒ፣ ኣነ ንባዕለይ ሓሪቐ ነይረ። ዋ፣ ክሳብ ክንድዚ ነቲ ሕብረተሰብና ስኒ ብኸምዚ ክመቓቕሉና ኢለ፣ ከምኡ እቲ ዝሰማዕኻዮ ኢኻ ትኣምኖ። ሕጂ፣ ክስታይ ኮይነ ነይረ፣ ሓሪቐ ነይረ። እቲ ጉዳይስ ከመይ ገይራ እያ ትሰምዖም? ስለምንታይ እሞ ኣብ ከምኡ ትሳተፍ ዘላ? እንታይ ማለት እዩ? ብገንዘብ ድዩ ማለት ድዩ? ገለ ኢለ ብዙሕ ንነብሰይ ሓቲተያ ስለ ዝፈልጦ ዘይብለይ ኣብ ከምኡ። ሕጂ እሱ ስለ ዝተሰማዓኒ ኸኣ ኣነ፣ ኣላፋቻ እዚ ቪድዮታት ሰቒለዮ። ሓቂ ምዝራብ ይሓይሽ። እቲ ሰብ ክፈልጥ ኣለዎ። ከምዚኢታት እንድሕር ምንቅስቓስ ኣሎ ኣንጻር እቲ ሕብረተሰብ፣ እቲ ሰብና ኸኣ ክነቅሕ ኣለዎ በሃሊት እየ ነይረ። ሕጂ ግን ሎሚ ምስ ረኣኽዋ፣ እቲኦም ሰባት ከኣ ምስ ተዛረቡ፣ ማለት ናይ ጥዕና ከም ዘይኮነ፣ ከምኡ ከማን ጠርጢረ ነይረ ቁሩብ እባ። እዚ ከማን ምጥርጣር እዩ ግን ነይሩ። በርከ ልክዕ ክትፈልጦ ከቢድ እንድዩ። ግን ሓቂ ሓይሽ ከኣ ሎሚ ከምኡ ምስ ሰማዕኹ ከኣ እንታይ ኢለ፣ እዚኣ ቆልዓ እዚኣ ቅድሚ ሕጂ ከማን ጃ ጸገም ነይርዋ እዩ። ሽዑ፣ ኣዞ፣ እቲ ጸገም ክብለኩም ከለኹ ስኒ ኣነ ከምኡ እየ ዝጥርጥር ከማን ሕጂ። በርከ እቲ ናይ ቀደም ቪድዮታት ክሪኦ ከለኹ እቲ ናታ ኣካይዳ ወይ ድማ እቲ ናታ ቢሄቪየር፣ እንታይ ዝበሃል፣ እቲ ጠባይ ኣብኡ ትሪኦ ዝነበረት ሓንሳ ሓንሳ ይገርመኒ ነይሩ። ካብ መጀመርያ ይገርመኒ ነይሩ። ቀቅድሚ እቲ ጉዳይ ምፍጻሙ፣ ኣነ ቁሩብ መዓልቲ ኣቐዲመ እንድየ ኣብ ዩቲዩብ ኣጋጣሚ ርእየያ፣ ቅድሚኡ ርእየያ ኣይፈልጥን እየ፣ ይገርመኩም። ሽማ ግን ቀጻሊ ይሰምዖ ነይረ፣ ቀጻሊ ብኩሉ ኣብ ዝተፈላለየ ቪድዮታት ድዩ ገለ ትሰምዖ ነይርካ። ግን መን እያ እዚኣ፣ መን እያ እዚኣ እየ ዝብል ነይረ፣ መን እቲ ሽም ጥራይ ስለ ዝነበረኒ። ሕጂ እቲኣ ሽዓ ክሪኣ ከለኹ ከማን ድሮ ኣብቲኣ ዩቲዩብ እንድየ ርእየያ፣ ዋ፣ ከመይ ደኣ እያ እዚኣ ጓል፣ ከመይ ደኣ እያ ከምዚ ኢለ ብዙሕ እቲ ጠባያ ስኒ ከምዚ ናይ ኣቴንሽን ጠባይ ኣለዋ። እዚ ኸዓ ሓደገኛ እዩ። ኣቴንሽን ብነብስኻ ኣይኮንካን ትኸይድ። እቲ ኣቴንሽን ኣዞ እቲ ሰብ ኣቴንሽን ሲካ እንድሕር ኮንካ ሓደገኛ እዩ። ስለምንታይ? እቲ ሰብ ዝያዳ ክጥምተካ ዝኽእል ኢኻ ትሰርሕ። ብልብኻ ኣይትሰርሖን ኢኻ ኩሉ። ስለዚ ኦሪጂናል ኣይኮንካን፣ ማለት ከምዚ ንጹህ ኣይኮንካን። ነቲ ሰብ ስኒ፣ ሕጂ ንኣብነት ኣብዚ ውሑዳት ሰባት ኣለኹ ምሽ? ጠጠው ከብሎ ምኸኣልኩ። ንዓይ ግን ኣገዳሲ እንታይ እዩ? እቲ ክስታይ፣ ክንደይ ሰባት ኣለኹም ኣገዳሲ ኣይኮነን። እቲ ናተይ ዝሓስቦ ወይ ኣገዳሲ ዝብሎ ነቲ ሕብረተሰብ ከተሓላልፍ። ነዚኦም ውሑዳት ሰባት እንድሕር በጺሕዎም ከማን፣ እሳቶም ከማን ክነግርዋ ይኽእሉ እዮም ወይ ንኻልእ ሰብ ክሕግዙ ይኽእሉ እዮም። ተረዲእኩምኒ? ሕጂ እቲ ሰብ ኣቴንሽን ሲካ እንድሕር ኮይኑ ግን በቃ፣ ዘይሓሰብካዮ እዩ ዝገብር። ካልእ ንበይኑ ሓደ መዓልቲ፣ ኣብ ጀርመን ዝተፈጸመ ጉዳያት ብሰንኪ ኣቴንሽን፣ ክነግረኩም እየ። ዘሰንብደካ ብጣዕሚ ከቢድ ሕማም እዩ፣ ሓደገኛ እዩ። ሕጂ ኸዓ ኣብ ከምዚ ደረጃ እንድሕር ኣላ፣ ኣብ ከምዚ ደረጃ እንድሕር ኣላ፣ ዝገደደ፣ እንዳገደደ እዩ ክመጽእ እዩ ኣሕዋተይ። እዚ እዩ ኸዓ እቲ ሓደገኛ። ናይ ዝኾነ ሜንታል ሄልዝ ኣቐዲምካ ጠጠው እንድሕር ዘየበልካዮ ወይ ዘይጸረግካዮ፣ እንዳኸበደ እንዳኸፍአ እዩ ዝመጽእ። ስለዚ ኩላትና ኣብ ጥቓና ዘሎ ዝኾነ ሰብ ሜንታል ሄልዝ፣ ጸገም ዝገብር ዘሎ ወይ ዝገበረ ድሮ ወይ ናብ ከምኡ ኣንፈት ዘርኢ ቀልጢፍና መፍትሒ ክንረኽበሉ ኣለና። ፕሊዝ፣ እዚኣ ኩሉ ግዜ እየ ዝብለኩም፣ ከምዚ ሸለል ክንብሎ የብልናን። እንድሕር ሒዝካ እንዳገደደ እዩ ዝመጽእ፣ ኣይመሓየሽን እዩ ባዕሉ። ገለ ክትገብር ኣለካ። ያ፣ ሕጂ ኣብዚ፣ ዝንዝን ክብል መሊሰ፣ ክብድ ዝበለ እዩ፣ ግን ኣብ ካልእ ቪድዮታት ኢለ ኣለኹ። ቀንዲ ከዓኒ ፕሊዝ እዚኣ ኣብ ዝኾነ ቪድዮ ክብለኩም እንዴ፣ ከም እቲኣ ናይ ቫይታሚን ዲ ቪድዮ ረኣይዋ፣ በጃኹም እቲኣ ናይ ቫይታሚን ዲ ቪድዮ ረኣይዋ። ሕጂ፣ ብጌጋ ከይትርድኡን እምበር፣ በርከቲ ሰብ ቫይታሚን ክትብሎ ከለኻ፣ ወይ የቃልለካ እዩ ወይ ይስሕቕ እዩ። ከምዚ፣ ኩላትኩም ሜንታል ሄልት ዘለኩም ቫይታሚን ዲ ጎዲልኩም ማለት ኣይኮነን፣ ግን ብጣዕሚ ዓቢ፣ ዓቢ ኣገዳሲ ቫይታሚን ነቲ ሓንጎልና ከማን፣ ክስታይ ዝገብሮ ማለት እዩ፣ ዝቕይሮ። ኣብኡ ገሊጸዮ ኣለኹ ብናተይ ዓቕሚ። ክንደይ ሓካይም ንፉዓት ከኣ ናይ ቫይታሚን ዲ ከማን ኣምጺኦም ነይሮም። ናተይ ጥራይ ረኣዩ ይብለኩም እየ፣ ናይ ኩላትና ረኣዩ። እቲ ናተይ ዘምጻኹ ፍልይ ዝበለ እዩ፣ ግን ናቶም ከኣኒ ብጣዕሚ ጽቡቕ እዩ። ርእየን ኣለኹ፣ ክልተ ድየ ሰለስተ ርእየ ኣለኹ። ረኣይዎ እሱ ከማን ይደጋገም እዩ ገሊኡ፣ ሜይቢ፣ ግን ነናትና ክስታይ ኣለና፣ ስታይል ኣሎ እቲ ትብሎ። ኣብቲ ናተይ ከኣ እንታይ ኣምጽኤሉ ኣለኹ፣ ዝያዳ ያ ነጥብታት ዘስትብሃልኩ ኣብ ሓበሻና ማለት እዩ ብሓጺሩ። ቫይታሚን ዲ ብጣዕሚ፣ ብጣዕሚ፣ ይፈልጥ እየ፣ ገሊኹም ትስሕቑ ኢኹም ብዛዕባ ከምዚኢታት። ብኣሞይ ከማን ሓደ ብጣዕሚ ኣስሒቕኒ ነይሩ። ኣብ ሓደ ገዛ ምስ ኣተኹ እንታይ ይብለኒ፣ ብኸምኣ ቪድዮ ስለ ዝፈልጠኒ ዝነበረ፣ እዚኣ ከማን ዘይርስዓ እያ። ሽዑ ይብለኒ፣ "ኣንታ ሓፍተይ፣ በጃኺ ከይትኸይዲ፣ ክኸይድ እየ፣ ክወጽእ እየ" ኢለዮም። ኣብ ሓደ ላይፍ ነርና፣ ተሃዊኸ እየ ነይረ። ወይ እተዊ ኢሎምንስ ተሃዊኸ ኣለኹ ገለ ኢለዮም። "ኖ፣ ኖ፣ ሓጻር እተዊ፣ ኣድሊኽና ኣለኺ" ኢሎምኒ። I don't know፣ ኣትየ ማለት እዩ። ውሑዳት ሰባት ኢና ነርና። ሽዑ ይብለኒ፣ "እዋይ፣ እንቋዕ መጻእኺ፣ ኣገዳሲ ሕቶ ኣለኒ፣ ክትሕግዝኒ ኣለኪ" ይብለኒ። "እንታይ ክሕግዘካ?" "ዋእ፣ በጃኺ ዓቢ ጸገም ገይረ ኣለኹ።" "እንታይ ዓይነት ጸገም?" "ኣቲ ኩሉ እንድዩ ዘፍርሓኒ። እዚ ካመራ እንድሕር ርእየስ በቃ ፈራሕ እየ። ኣብ ኩሉ ካመራ ዘሎ እዩ ዝመስለኒ" ገለ ይብለኒ። ኣነ ኸዓ ኣሚነዮም። ናይ ብሓቂ ኸዓ ከምኡ ኣሎ ኣሕዋተይ። ሕጂ እንታይ ማለት ከ ካመራ ኣሎ? እወ፣ ኣብ ዝኸድክዎስኒ ካመራ ትፍትሸኒ ትርእየኒ ዘላ ይመስለኒ ኢልኒ። እሞ እንታይ ካብ መኣስ ከምኡ ኮይኑ? ኣቲ ነዊሑ ገይሩ፣ ግን በቃ ከመይ እንታይ ክገብር ኣለኒ ኢለኒ። ሽዑ ኦኬ ክሓተካ እሞ በብሓደ ካብ መኣስ እዩ ጀሚርካ ኢለዮ። ኣነ ኸዓ ናይ ብሓቂ መሲልኒ ምሻለካ ኣለዉ ከምኡ ኖ ውሑዳት ከ ኣይኮኑ ከምኡ ኣሕዋትና ዘለዉ። ሕጂ ካብ መኣስ ጀሚርካ? ውይ እዝስ ናተይ ነዊሑ ገይሩ። እንታይ ቫይታሚን ጎዲልኒ ክኸውን? ወእዝን እዝን ክብለካ ከቢድ እንድዩ፣ ግን እቲ ቀንዲ መበገሲኡስ ምፍላጥ ጽቡቕ ነይሩ። ብትራውማ ገለ ይሕዘካ እዩ ከማን እዚኢታት ከምዚ ማለት መበገሲ ኣለዎ ገለ ኢለዮ። ሽዑ ኣነስ ቫይታሚን ዲ እንድየ ጠርጢረ ይብለኒ ባዕሉ። እቲኣ ቪድዮ ርእይዋ ኣሎ ናተይ ማለት እንድዩ። ኣብኡ ከለኹ ገሚተዮ ኣለኹ። ሽዑ እንታይ ድዩ መሲልካ ሓፍተይ? ቀደም ኣብ እዚኣ ኣደይ ስኒ ኣነ እንታይ እየ ዝጥርጥር ክነግረኪ ኢሉ ንገረኒ እስከ። ቀደም ኣደይ ጠኒሳ ኮላ ስኒ ቀጻሊ ናብ ሓኪም እያ ትወስደኒ ነይራ። ኣብቲ ሓኪም ከይዳ ከዓ ኩሉ ግዜ ትምርመር ነይራ። ከመይ ማለትካ እዩ? እወ ምሽ ከምዚ፣ ኣብ ታሕቲ ዝምርምሩኹን ኣለዉ ቆልዓ ክትወልዳ፣ እቲ ኡልትራሻል ማለት እዩ እያ። እዚ ኦልትራሳውንድ ይበሃል ብእንግሊዝ። እሱ ማለት እዩ። ከምኡ ትምርምረኒ ነይራ። ሕጂ ካብኡ ስምባደ ሒዝኒ ኣሎ መስለኒ ሓፍተይ ይብለኒ። ሕጂ እንታይ ማለት እዩ? ማለት ኣስሒቕኒ እንድዩ ንዓይ፣ ገሪምኒ ከምኡ እታ ሓሳቡ እቲ ክሪያቲቪቲ ናቱ። እቲኣ ካመራ ካብ ብንእሽተይ ኣብ ከብዳ ከለኹ ስለ ብኡ ዝፍትሹኒ ዝነበሩስ፣ ካብኡ ስምባደ ሒዝኒ ይብለኒ። ሕጂ ክሪያቲቭ እንዲና ከምዚ ጸወታ ከዓ ቀልጢፍና ናብ ካልእ ንቕይሮ ወይ ትምህርቲ ናብ ካልእ ንቕይሮ። ሕጂስ፣ ኣነስ እንታይ ክሓተክ፣ ቫይታሚን ዲ ድዩ ሲ እዩ? እንታይ ኢኻ ክትወስድ ዘለካ? ከምዚ ይብለኒ። ሰሓቕ ሞይተ ማለት እዩ። ክላእ እስኻ ትጻወት ኢኻ ዘለኻ ኢለ። ሕጂ እዚ ግን ጸወታ ኣይኮነን ኣሕዋተይ፣ በጃኹም እቲኣ ናይ ቫይታሚን ዲ፣ ፓርት 1 ፓርት 2 እያ ዘላ። ፓርት 1 ጥራይ ረኣይዋ። እቲኣ ፓርት 1 ድሕሪ ፈቲኹማ ፓርት 2 ከዓ ትርእይዋ። እቲኣ ፓርት 2 ግን ናብ ካልእ ኣርእስቲ ከማን ቁሩብ ይኸይድ እየ፣ ከይደ ነይረ ማለት እዩ። ሶ ሕጂ ብሓጺሩ፣ እቲኤን ዝበልክወን ሙታ ኪንክዋ ይግበራ። እዚኤን ኣሕዋትና ብወልፊ ዝሕዘን፣ ወይ ድማ ስትረስ ዘለወን ብዝኾነ ወይ ድማ ዝኾነ ማንም ሰብ ከዓኒ ስትረስ ኣብ ስራሕ ዘለዎ ድዩ ኣወዳት ከማን ክትኮኑ ትኽእሉ ኢኹም። ሙታ ኪንክዋ ጥራይ ይበሃል እምበር ክወ ዝበሃል ኣሎ። ክወ እዩ ዝበሃል ናትኩም። ምስ ሓኪምኩም ተዛረቡ። ልዕሊ ዓቕምኹም ስትረስ ዘለኩም ኣብ ከምኡ ዕረፍቲ ክትከዱ፣ ሽዑ ኣብቲ ዕረፍቲ ከዓ ክነግሩኹም እዮም እንታይ እንታይ ክትገብሩ ከም ትኽእሉ። ካልእ ከዓኒ ኣብ ካልእ ቪድዮ ዝበልክዋ እዚኦም ሰባት ሕጂ እቲ ከቢድ ስእሊ ዝረኣይዎ ናይ ዝሓውና፣ እንታይ እዩ፣ እሳቶም ተረቢሾም ይህልዉ፣ ይብል ኣነ ማለት እዩ። ቀሊል ስለ ዘይኮነ፣ እንድሕር ተረቢሽካ ኣለኻ፣ እስኻ ከዓ ሓወይ ወይ ኣሕዋተይ፣ ኣብ ከምዚ ኸማን ዘማኽሩ ኣለዉ። ዝኾነ ስእሊ ወይ ቪድዮ ከቢድ እንድሕር ርኢኻ፣ ካብ ሓንጎልካ ምውፃእ ኣበይካ ፀፀኒሑ ዝምለሰልካ ኣሎ። ክስታይ ግበሩ ኢኹም በጃኹም። ፕሊዝ፣ ናብ ከምኡ ዘማኽሩ ኺዱ። ወይ ድማ ናይ ግድን urgent እንድሕር ኮይኑ፣ ብቕልጡፍ እንድሕር ሰብ ክዛረበኩም ደልዩ፣ ከዓኒ ዝኾነ ጭንቀት እንድሕር ኣለኩም፣ 24 ሰዓት ክድውሉ ትኽእሉ ኣሎ። ሴለንዞርገ ቴሌፎን ትብል፣ ሴለንዞርገ፣ ያ፣ ሴለንዞርገ ኢልኩም ኣብቲ ቴሌፎን ኣብ ጉግል ረኣይዎ እሞ፣ ሴለንዞርገ ኣብቲ ታሕቲ ክፅሕፈልኩም እየ። ብዚኣ ኸማን፣ ስልኪያ 24 ሰዓት እያ። ኣነ ንባዕለይ፣ ዲሴምበር ደው ኢለሎም ነይረ። እዚኣ ንበይና ከምፃልኩም እየ። ስለምንታይ ኣነ ከምኡ ዝተሸገርኩ፣ ብኸምኡ ኸማን ናይ በዓል ሩታ ድዩ ናይ ኩላትኩም ኣነ ከም ዘሰንብደኒ ነገር ተፈፂሙ ነይሩ። ኣብ ዲሴምበር ማለት እዩ። በዚኦም ቲክቶክ ዝፈልጡ እዮም ከማን ንበይና ከምፃልኩም እየ። እሳ ሓቂ ሓሽ ከምፃ ኸማን ደምሲስያ ነይረ፣ ኣየምፃን ኢለ ነይረ። ግን ምዚ ጉዳይ ዝቐነናዮ ኣገዳሲት ከዓ ኢለ እያ መሊሰ። ናብ ከምኦም ደው ኢለን ንዓይ ንነብሰይ ተረቢሸ ነይረ፣ ልዕሊ ዓቕመይ ተረቢሸ፣ ክንደይ መዓልቲ ድቃስ ኣቢልኒ። ሶ፣ ያ፣ ስለዚ ብሰንኪ ከምዚ ስምባደ ማለት እዩ፣ ምውፃእ ኣቢልኒ። And፣ ሶ፣ ሕጂ ደው ኢለሎም ማለት እዩ። ኣብኡ ዝሓበሩኒ ከዓ ክነግረኩም እየ፣ ንዓኹም ከማን ክጠቕመኩም። ካልእ ጉዳይ እንዲ ነይሩ እሱ፣ እዚ ኩሉ ምስ ሓለፈ ድሓን ቁሩብ ንፀበይ እሞ ከምዚ ኢታት መሊሰ ከምፅእ ኣይደለኹን። ምዚ ዘለናዮ ግን ክነግረኩም እየ ናተይ ከማን ዘጓነፈንን ናብኦም ምድዋለይን ሓጊዝኒ ከዓኒ ብዙሕ ነገር ኣማኺራትኒ ኣብኡ። ስለዚ ኩሉ ግዜ ፈላጥ ማለት ኣይኮንካን። ኣብቲ ግዜ እቲ ባዕለይ ሪሰርች ከማን ክገብር ኣይከኣልኩን። ዓቕለይ ፀቢብኒ ማለት ስድራ ቤት ከማን ረቢሸዮም፣ ተረቢሸ በቃ በቲ ጉዳይ። ዲሴምበር እዩ ነይሩ። ሓንሳብ ጠቒሰዮ ነይረ ኣብ ሓደ ቪድዮ ከማን፣ ግን ክዛረበሉ ይከኣልኩን ኣብቲ ግዜ ውዕዩ ስለ ዝነበረ ኣይተዛረብክዎን። ሕጂ ግን ድሓን እየ ክዛረበሉ ይኽእል ይመስለኒ። ኣገዳሲ ከዓ ይብሎ ንዓና ንኹላትና። ሶ ፕሊዝ፣ እቲ ኩሉ ዩቲዩብ ድዩ ኩሉ ሊንክ ናተይ ኣብቲ፣ ኣጆና እያ ትበሃል። ከምዚኣ ሽም ኣብዚኣ ኣጆና ኩሉ ሓደ ገይረ መታን ብቐሊሉ ክትረኽብዎ። ግን ኣብቲ ፕሮፋይል ናተይ ኩሉ ትረኽብዎ ኢኹም። And፣ እዚኦም ከምኡ ፀገም ዘለኩም ከዓ ተዛረቡ። እንድሕር እቲ ስእሊ ይርብሸኩም ኣሎ፣ እቲ ቪድዮ ኮለል ክብል ኣይነበሮን። ሓቂ ሓደገኛ እዩ። ዝኾነ ከቢድ ፊልም ኦዳ ቪድዮ ከማን ኣነ ሕጂ ብዙሕ ክርኢ ኣይክእልኒ። ይገርመኩም ንዓይ ክስታይ ይገብረኒ። ካብ ሓንጎለይ ምውፃእ እየ ኣብየኒ። ዝኾነ እዚ ደቂ ኣብ ሊብያ ዝገብርዎም ገለ እንድሕር ርኤ በቃ ይርብሸኒ። ክድቃስ እየ ኣብየኒ። ተረዲኹምኒ? ኣነ ሕጂ ከምኡ ብጣዕሚ ክስታየ፣ ያ፣ ኣይክእሎን እየ። And ካልኦት ከዓ ከምኡ ብዙሓት ይህልዉ። ሶ፣ ኣብ ከምኡ ከዓ ክትዛረቡ ትኽእሉ ኢኹም፣ ተዛረቡ ኢኹም። እንድሕር እቲ ቴሌፎን ስኢንኩም ከማን ኣብቲ ክስታይ ወዳ ሽም ስኢንኩም ናበይ ክንድውል ትብሉኒ ኮይንኩም ኣብ ኮመንት ሕደግዎ። ኣነ ብውሽጢ ምፅሓፍ ጥራይ እንደ ዝፀልእ፣ ብውሽጢ ምፅሓፍ ፀሊአ እዩ ብዝተፈላለየ ምኽንያት፣ ብኮመንት ጥራይ እየ ዝፈቱ። ኮመንት ከዓ እንታይ እዩ? ኩሉ ሰብ ክሪኦ ይኽእል። ሓደ ሰብ ጥራይ ኣይኮነን ዝመሃር፣ ንሓደ ሰብ ጥራይ ኣይኮንኩን ዝሕግዝ። እንድሕር መሊሰሉ ካልኦት እቲ ኮመንት ከዓ by the way በጃኹም ኣንብብዎ እባ። ኣነ ይምልሰልኩም። ፅንሕ ኢሉ ከዓ ክልተ ሰለስተ ልክዕ ከምኣ ሕቶ ይሓትና ኣብ ክንደይ ቪድዮ። በቃ እቲ ሕቶስ ሓደ ቅድም እቲ ኮመንት ኣንብብዎ እንድሕር ኣብቲ ቪድዮ። እቲ ቪድዮ ከዓ ፅን ኢልኩም ስምዕዎ። ብዙሕ ግዜ ከዓ እንታይ ኣስተብሂለ እባ ኣብ ቪድዮ ዝበልክዎ ኣብ ኮመንት ሓቱኒ። ዋ፣ እምበር ከስ እቲ ኣብ ቪድዮ ርኢኻያ ዲኻ? You know፣ ከምዚ እንድዒ ሕጂ ረሲዐዮ። ግን ኣብ ብዙሕ ስኒ፣ ፅን ኢልኩም እቲ ቪድዮ ስምዕዎ። እቲኣ ሕቶ ስኒ፣ ኣብቲ ኣብ ቪድዮ ኣላ መብዛሕትኡ ግዜ ሓቂ ሓይሽ ብሕልፊ እዚ ናይ ዝኾነ ትምህርቲ ከምፅእ ከለኹ፣ ያ፣ በቃ ሓሲበ እየ። እስከ እንታይ ተድልዮም ትኸውን ኣብዚኣ ጉዳይ ኢለ የጋፍሖ እንዲ ኣነ ኣብ ገሊኡ ቪድዮታት ብኸምኡ ከዓ እቲ ቪድዮ ኣይረኣይን እዩ ነዊሕ ስለ ዝኾነ፣ ያ፣ ዝኾነ ነገር ከዓ by the way፣ ብቐሊሉ ክትምልሶ ከቢድ እዩ። ብቐሊሉ ከምዚ ምሽ ኣለኩም እዝኒ እዝኒ እዩ ክትብል ስኒ ከቢድ እዩ። ኩሉ ግዜ እቲ ነገር ንግፍሕ ዝበለ እዩ። ሕጂ ናይዚኣ ጥራይ ሙታኪን ክወኺዱ ክብለኩም ምኽኣልኩ። ግን እንታይ እዩ ድማ እቲ ኣፍልጦ ደረጃ ኣባና ከዓ ብሕልፊ ኣብ ሓበሻና ዝተፈላለየ እዩ። ገሊኡ ሰብ ኩሉ ኣነ ዝብሎስ ኡፍ እዚኣ ከዓ ኣብ ክንደያ ተረድእ ኩሉ ንፈልጦ እኒና ይብል ይኸውን። ገሊኡ ሰብ ግን ወላ ሓደ ኣፍልጦ ዘይብሉ ኣሎ። ሕጂ ንኣብነት እዚኣ ሎተሪ ተፃወቱ ኢለኩም። ብዙሓት ሰባት ግን ኣብኒ ይብሉኒ። ሕጂ እንታይ እየ ክብል? ስለዚ ስኒ ኣብኒ ፈቲነዮ ኣብኒ ኢሜይል፣ እዚ ሽም ኣቦኻን ሽምካን፣ ቴሌፎን ቁፅርን እዚአን ሰለስተ ጥራይ እየን ዘድልያኻ። እዚ ሎተሪ ብነፃ ትፃወት ዝበልኩኹም ኣብቲ ፕሮፋይል ኣሎ ኩሉ። 12,027 ሰባት ዝስዕሩ ገለ ማለት እዩ። በቃ ናይ ዕድል ጉዳይ እዩ ወላ ሓደ። ኣነ ግን ደስ ይብለኒ ከምዚ ዝኾነ እንድሕር ረኺበ ንኹላትኩም ክነግር። ግን እንታይ ኣስተብሂለ እቲ ቀሊል ዝመሰለኒ፣ ይኣብኒ ይብሉኒ፣ ትብሉኒ ማለት እዩ። ግን ምኽንያት ከዓ ይህልዎ። ስለምንታይ? ሕጂ ንኣብነት ኣብ ኣዲስ ኣበባ ገሊኦም ቤተሰብ ዝሰደድ ኩሎም ካብ መጀመርያ ቀልጢፈ ሰዲደሎም ንዕኦም፣ እንታይ ገይሮም ንሳቶም? ኣብቲ ዕድሚኦም ቅድም፣ ዓመት፣ እንታይ ዝበሃል? ወርሒ ፅሒፎም፣ ድሕሪኡ እቲ መዓልቲ፣ ድሕሪኡ ዓመተ ምህረት። ኣብዚ ዓዲ ግን ቅድም መዓልቲ ዝተወለድካሉ፣ ድሕሪኡ ወርሒ፣ ድሕሪኡ ከዓኒ ዓመተ ምህረት። ሕጂ ከምኣ እንድሕር ተጋጊኻ ከዓ ኣይሰርሕን እዩ። ብሕልፊ፣ 26 እንድሕር ተወሊድካስ፣ 26 ወርሒ ዝበሃል የለን። ኣሎራ ወርሒ ከም ዘይኮነስ፣ ይርእይዎ ኣለዉ። ተረዲኻኒ? ኣብ መጀመርያ እንድሕር፣ ኣብ ካልአይቲ እንድሕር የለልይዎ እዮም ጌጋ ምዃኑ። ሕጂ ሽዑ ይኣብየካ። ሽዑ ስለዚ፣ ፕሊዝ ኣብ ከምኡ ከዓ ተጠንቀቁ ክብለኩም ይደሊ። እዚኣ ቪድዮ ከማን ድሮ ነዊሓ። ኣይ ሆፕ ኩለን ኣገደስቲ ነጥብታት ኢለ ኣለኹ። እዚኣ ኣዲስ ኣበባ ዘላ ሓፍትና ከዓኒ፣ ኣብቲ ግዳም ኪዳ፣ ኣብ ግዳም ኪዲ እቲ ኣብ ክንዲ ጌም ትፃወቲ ነቲ ማለትስ ንዓኺ ከማን፣ ሕልናኺ ይርብሸኪ ይህልው እዩ ብውሽጥኺ። እንታይ ድዩ ከዓ መሲልኩም? ሓንሳ ሓንሳ ሕልናና ስትረስ ብውሽጢ እንድሕር ኣለና ወይ ሕልናና እንድሕር ተረበሸ ናይ እዚኣ ሓፍትና ኣብዚ ዘላ ጥራይ እንደ ምኽሪ ሂበ ኣባ ከዓ እሳ ከዓ ኣላ። ሶሪ፣ ናታ ኣይሓሰብኮ ነይረ፣ ግን ሕጂ ትዝ ኢልኒ። ናታ ከዓ እንታይ ምስ በልኳ፣ ካብቲ ሜድያ ክትእለያ ኣለዋ እሞ ድሕሪኡ ከዓ፣ ዝኾነ ወይ ከምዚ ቴራፒ ኣሎ ድዩ ኣብ ኣዲስ ኣበባ እንድዒ ድሕር ዘየለ ከዓ እንታይ ክገብር ይኽእል ኢላ ክትማኸር ምስ ካልኦት ኣሕዋታ ኣብ ደገ ዘለዉ፣ ወይ ከምኡታት ኣፍልጦ ዘለዉ ኣብ ኣዲስ ኣበባ ከማን ይህልዉ ወይ ድማ ናብ ቤተክርስትያን ናብ ግዳም ከይድካ ከዓኒ እቲ ናትካ መንፈስ ምቕያር ናብ ምንታይ መገዲ እየ ዝኸይድ ዘለኹ፣ ስለምንታይ እዚ ኩሉ ተፈፂሙ፣ እንታይ ተጋግየ ኢልካ ምስ ነብስኻ ኢህም ኢህም ክትበሃል ኣለካ። ሕጂ፣ ካብ ኩሉ ሓደ ከም ዘይተፈጸመ ክትሃድም ኢልካ ናብ ጌም ክትጎይ ከለኻ ንባዕሉ ሓደገኛ እዩ። ብርከ ዜሮ ዜሮ ሓደ መዓልቲ መሊሱ ክጠቕዓካ እዩ። ካብቲ ጉዳይ እንድሕር ጭራሽ ኩሉ ግዜ ትሃድም ኮንካ እቲ ኣብ ክንዲ ሓደ ግዜ ካብ ነብስኻ ተፅርዮ ወይ ትእረመሉ ንዓኻ እዩ ዝገደካ ንምሸቱ። ንዓኻ መሲልካ ኣሎ፣ ስዒርካ ኣለኻ፣ 10 ግዜ ናብ ቲክቶክ ስለ ዝኣተኻ ኖርማል ህይወት ጀሚርካ ኣለኻ። ናይን እዚ መቐሸሺ ነብስኻ እዩ፣ መቐሸሺ እዩ። ስለዚ ኣብ ከምዚ ከዓ ክንጥንቀቕ ኣለና የሕዋተይ። ይቕሬታ ኩላትኩም ብሎግ ክስታይን ዲክላይን እንደ ዝብለኩም ዘለኹ ሰብ እንድሕር ኣብዚ ላዕሊ ኣሎ ንዓይ እቲ ሓሳባት ይጋጨወኒ እዩ። ከምዚ ሓንሳብ እቲ ናተይ ሓሳብ ክገልጽ ኣለኒ። በርከቲ ሰብ ሽዑ ከዓ ካልእ ሓሳብ ከምፃልካ እዩ ገለ ክጋጨወኒ እዩ። ኣነ ከዓ ሓደ ኣርእስቲ ሒዘ፣ ክወፅእ ስለ ዝደሊ የሕዋተይ፣ እምበር ኩላትኩም ይፈትወኩም እየ። ኣይረኣኹን ከማን መን እዩ ሓቲትኒ ጸኒሑ። ሶሪ፣ ኣይረኣኹን። ሓደ ኣብዚ ሓቲቱ ነይሩ፣ ኣብቲ ኣኻ ዲክላይን ገይረዮ ነይረ፣ ይቕሬታ። ሶሪ፣ መቸም፣ እዚኣ ክብል ይደሊ። ገለ እንድሕር ኣሎ የሕዋተይ እንታይ ምስ በልኩ፣ ኣነ ኣብቲ ኮመንት ሕደጉለይ የሕዋተይ። ኣብቲ ኮመንት ድሕር ሓዲግኩምለይ ካልእ ሰብ ከዓ ክምልሰልኩም ይኽእል እዩ። ኩላትኩም ግን በጃኹም ቁሩብ፣ ህድእ ንበል ምዚ ጉዳይ ንፋቐር ከዓ ካብ ኩሉ፣ እቲ ሰብ፣ ኣብቲ ጉዳይ ዝነበሮ፣ ጌጋታት፣ ርግፀኛ እየ ሕልንኡ፣ ክብድሎ እዩ፣ ክቕንጥዎ እዩ፣ እዚ ዝበሃል ክቕንጥዎ እዩ። And also ያ መንግስቲ እዚ ኣምላኽ ከዓ ካብ ኩሉ ክስታይ ክገብሮ እዩ ማለት ኒ ክፈርዶ እዩ ብሓፂሩ። ስለዚ፣ ካብ ከምኡ ድሕር ንበል። እንታይ ከዓ ኣሎ ኣብ ከምዚኣ መወዳእታ ክብለኩም ይደሊ፣ እዚኣ ከዓ ከም መወዳእታ ነጥቢ ኣብ እንግሊዝ እንታይ ዝበሃል ኣሎ? "Make your mess to a message." እንታይ ማለት እዩ እዚ ከዓ? ከምዚ ከቢድ ነገር እንድሕር ሕሊፍካ እቲ ሜስ ማለት እዩ እሱ፣ እዚ ሓደጋ ድዩ ወይ ትራውማ ድዩ ወይ ክፉእ ነገር ኣብ ሂወትካ ካብኡ ካልእ ዓይነት ሰብ ኮንካ ሓድሽ ክትፍጥር። ኣነ ከዓኒ ካብዚአን ኣሕዋትና ከምኡ እየ ተፀብየ ነይረን። በቃ እምበርከስ ክምለሳ ድየን ኢለ ኣነ ነይረ። ብእውነት ኣነ ጭራሽ ኣይትረድኣን፣ ብኸምኡ እዩ ከዓ ሰንቢድኒ፣ ቅጭ ኣምፂለይ ሓሪቐ ንባዕለይ። እንታይ እቲ ነገር ምስ ተፈፀመስ ንዐን ይዝክረ ነይረ። እዋይ ከመይ ይኽእልኦ ኾና? እውይ መሳኪን፣ እውይ ክኽእልኦ ድየን ንምዃኑ ገለ ኢለ ብጣዕሚ ክስታይ ይዝክረን ነይረ ብዙሕ እቲ መጀመርያ። ምሻለክን ከምዚ ቀሊል ኣይኮነን ከምኡ እንድሕር ተፈፂምካ። ውይ ጭራሽ ኣይምለሳን እየን ማለት እዩ። በቃ ብሕጅስ ኣይንርእየን ኢና። እምበርከ ክኽእልኦ ድየን? ሂወተን ከመይ ክኸውን ኢለ ከምኡ ይሓስብ ነይረ። ሕጂ ብኸምኡ ኸማን ኣብ ሓደ ክልተ ገዛ ከምኡ ክዛረቡ ከለዉ ኣብኡ ኸይደ ፕሊዝ ወላ ሓደ ኣይንበለን ንጠንቀቕ። ማለትስ ሕጂ ከዓ እሳተን ገለ ከይኮናና ንዓና ዝገደደ ከይኮነና፣ ንዓና ኸማን ፀገም እዩ ድሓር ገለ ኢለ ከምዚ ሰንሰለት ከይኸውን እቲ ጉዳይ ገለ ኢለ ኣብኡ ኣትየ ማለት እዩ። እቲኦም ዝሰማዕኹምኒ ሰሚዕኹምኒ ማለት እዩ። ኣብኡ ገሊኦም ኣይደገፍዎን፣ ግን መብዛሕትኦም ደጊፎሞ እዮም። እቲ ሓሳብ ሓቂ ሓይሽ ውሑዳት እዮም ከማን፣ ኖ፣ መብዛሕትኦም ደጊፎሞ እዮም። እቲ ጉዳይ እቲ ዝበልክዎ ማለት እዩ። ሕጂ፣ እንታይ ሓሲበ ነይረ ኣነ ግን እንታይ ሕልሚ ከዓ ገይረ በቲ ሓደ ወገን ከምዚ ትሓስብ ኢኻ ምሽ? ውይ፣ ብሕልፊ ከዓ እቲ ኣስማት ገሊኡ ኢሉ እንድዩ። በዘይ ኣስማት ምባሉ ከዓ ዓይኒ ኩላትና እዝኒ ከዓ ኣለና። ባዕልና ከዓኒ እቲኦም ኣስማት ኣብኡ ዘይነበሩ ኸማን ንፈርዶም ኢና ብውሽጥና ነው ከምዚ ንሓስብ ኢና። እዚ ኸማን ስኒ ወሳኒ ነይሩ እቲ ጉዳይ ትብል ኢኻ ምሽ ኣለኩም። ሕጂ እዚ ከዓ እቲ ሓቂ ከዓ ክትሓብኦ ይትኽእልኒ ኢኻ። ዓይንና ዝረኣየ ይፈልጥ እዩ፣ እዝንና ዝሰምዐ ይፈልጥ እዩ። እቲ ጉዳይ ከዓ ከመይ እንታይ ዓይነት ኣቀራርባ ነይሩ ምስቲ ሰብ ገለ። ሕጂ እንታይ ሓሲበ ነይረ? ዋ፣ መን ይፈልጥ? እንድሕር ንፉዓት ኮይነን ስኒ ኸማን ካብዚ ጉዳይ ተማሂረን ስኒ ንኻልኦት ከማን ክምህራ ይኽእላ እየን። ከምኡ ሕልሚ ከዓ ገይረ መሊሰ ይገርመኩም። ከምዚ ሓሳብ ማለት እዩ። እንድሕር ንፉዓት ኮይነን ስኒ፣ በቃ፣ እቲ ጉዳይ ናይ ብሓቂ ፈትሸንኦ፣ ኣነስ እንታይ ተጋግየ? ኣነ ኸ እንታይ በዲለዮ ነዚ ወዲ፣ ነዚ ቆልዓ? እንታይ እንታይ ገይረ ኢልካ ሕጂ ብዚ መፂኻ ሽዑ ይሕዋተይ ካባይ ተማሃራ፣ ኣነ ከምዝን ከምዝን ገይረ፣ ክሳብ ሎሚ ብዚ ከምዝን ከምዝን ይሳቀይ ኣለኹ፣ ብኻ እቲ ገንዘብ ተረፈኒ፣ ብኻ እዚ ኣይገበርኩ፣ በጃኽን ከምኡ ኣይትድገማ ኢልካ ኸማን ነቲ ሕብረተሰብ ዓብ ሜሴጅ ምስ ሓደግካ ኣሎ። ፐርከ ኣነ ከምዚ ኢለ ምዝራበይ ግዜ በዚሕኒ ወይ፣ ስራሕ ስኢነ ወይ ገለ ኣይኮንኩን። ኣነ እንታይ እዩ ከዓ ኣፍሪሕኒ ዘሎ? ሓደ ነገር ኣብ ሓደ ሕብረተሰብ ክጅመር ከሎ ከምዚ ክልመድ ናብ ልምዲ ክቕየር ይኽእል እዩ። መሊሰ እዚኣ ወፅአ እቲኣ ጥቕሲ ከንብበልኩም እንደ ድሓር ሽዑ ክትሰምዕዎ ኢኹም ኣብኡ እንድሕር ተመሊስኩም ማለት እዩ፣ እቲኣ ካልአይቲ ላይፍ። ሕጂ እንታይ ኢለ መሲልኩም? እንድሕር ብርቱዓት ንፉዓት ኮይነን ስኒ ከምኡ ኢለን ክምለሳና እየን። በጃኹም ካባይ ተማሃሩ። ኣነ እዝን እዝን ኣጓኒፍኒ፣ ከምዝን ከምዝን ነይሩ። ኣነ ስኒ ሕጂ ትዝ ክብለኒ ከለኹ፣ ክሓስበሉ ከለኹስ እዝን እዝን ስኒ ዓብ ጌጋ እዩ ነይሩ። ከምዚ በዲለዮ፣ ከምዚ ኣየኽበርክዎን፣ ኣብ ከምዚ ኣቕኒዐዮ፣ ከምዚ ከይትገብራ። ንሓደ ወዲ እንድሕር፣ ንኻልእ ወዲ ኢልክ ንኻልእ ወዲ ኣይትቕረባ። ምሽ ኣለኹ ብዙሕ ትምህርቲ ክንመሃረሎም ከኣልና ብሓፂሩ እዚ ጉዳይ ብምሉኡ፣ እንድሕር ሓሲብና ኣሎ። ሕጂ ከምኡ ክትኮና ከዓ ተስፋ ይገብር። ተመሊስክን ስኒ እቲ ጌጋ ናትክን ኣብ ክንዲ ኖ፣ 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 ኣነ ኢድ የብለይን ኢልካ ሽፍንፍን ተብል ንዓይ ኣይጠቐሰንን እዩ። ናይን እሱ ይኮነን እቲ ሓቂ፣ ሓቂ ሓቂ እዩ። ሓቂ ከዓ ንኩላትና ንፈልጦ ኢና። ሓቂ ከዓ ክትዛረቦ ኣለካ። በደለኛ እንድሕር ነርካ፣ እወ፣ ኣነ ኸማን እዚ ጉዳይ፣ ማለትስኒ ተራ ተፃዊተ እየ። በዲልኪ ኮንኩን ኣምላኽ እዩ ብዓቢኡ ወሳኒ። መን እዩ ዝኸይድ፣ መን እዩ ዝቕድም፣ መን እዩ ዝድሕር፣ እስኻ ኮንካን ከምኡ ማለት ኣይኮን፣ ቀታሊት ይኽን ማለት ኣይኮን። ኣብዚኣ ከዓ ግን እቲ ሓቂ ከዓ ሓቂ እዩ። በርከ ከምዚ ምሽፋን ባዕሉ እዩ እቲ ገንዘብ ሂብኒ። ዋ፣ ባዕሉ ሂብኪ። እወ፣ ግን ስለ ሓዳር ዝመደበ እምበር በዚሕዎ ኣይኮነን ሂብኪ ማዕረ። ኣይግባኣክን እዩ ነይሩ። ብሓፂሩ እስኺ እንድሕር ከምኡ ሓሳብ ኣብ ሓደ ሓሳብ እንድሕር ዘይነበርክ ምስኡስ ኣይግባኣክን ነይሩ። ብርከ ካብኡ ወፃኢ እንድሕር ኮይኑ ሓሳባትካ ስርቂ ይበሃል፣ በለፅ ከዓ ይበሃል፣ ረብሓ ምድላይ ከዓ ይበሃል፣ ዘይናትካ ረብሓ። እሺ፣ ስለዚ እቲ ዝበሃል ከዓ ክንብሎ ኣለና። እዚ ሱቕ ኢልካ ከምዚ ሽፍንፍን ከም ጓል ስለ ዝኾንካ ስኒ፣ ዋ፣ እንታይ ክስኺ ከምኡ፣ ነዚአን ኣዋልድ ክሳይ ኣለዋ ከምኡ ዝፅሕፋ ደይ ኣብኡ ከለኹ ብሎክ እንደ ዝገብረን፣ ኣብ ካልእ ከይድክ ተመሃሪ፣ ብርከ ዝመሃራ ኣይኮናን። እቲአን ከምኡ ሓሳብ ዘለውን ወድስ ገለ ክሕልፈለይ ኣሎ፣ ወድስ፣ ክሳቀይ ኣለዎ ንዓይ ኢሉ። መን ይኽስኺ? ንግስቲ ኮንክ ገለ ይኮንክ ተራ ሰብ ኢኺ፣ ተራ ሰብ ከምኡ ኢኺ። ፍቕሪ ከዓ ብክልቴኻ ሸነኽ እዩ። ተረዲኹምኒ? ስለዚ ኣብ ከምኡ እቲ ማይንድሴት ኣብ ኣዋልድ ኣነ ብብዝሒ ይሪኦ፣ ሶሪ፣ ኩላትና ኣይኮናን፣ ግን ኣሎ። ድማ ከዓ ካብ ኩሉ ግን ዝሕርቀኒ ከምዚ ኖርማል ምውሳዱ ከዓኒ ከምዚ ምሽ ኣለኩም፣ ዋ፣ እሞ ባዕሉ እንዲ ሂብኒ፣ እንታይ ገዲድዎ ድዩ? መን ገዲድዎ ድዩ? ኣነ መፅአ ኣብ ኣሜሪካ ሃብኒ ኢለ ወይ ካብ ባንክ ናቱ መጢጠየ። ናይን እሱ ይኮነን እቲ ሓቂ። እስኺ ግን ሲግናል ትህብዮ ኣለኺ፣ ድልየት ከም ዘለኪ፣ ሓሳብ ከም ዘለኪ፣ መጻኢ ምስኡ ክሳብ ትረኽብዮ ካልእ፣ ተርእዮ ኣለኺ። ምስ ኩሉ ምስ ረኸብኪ ከዓኒ፣ ትጥንጥንዮ ኣለኺ ወይ፣ ክሳይ ትቕይሮ ኣለኺ ኣካይዳኺ። እሱ ከዓኒ እዩ ዝጎድኦም ነወዳት። ስለዚ ፕሊዝ፣ ዘይከውን ኣይከውን እዩ። ኣነ፣ ድማ፣ ኣነ ምዚ ኤና ዋልድ እየ፣ ኣነ ነዋልድ እየ ዝቃለስ፣ ከምኡ ዝበሃል ከዓ የለን። ናይ ንሓቂ ንቃለስ። ኣነ ደገፍቲ ኣዋልድ እየ፣ ኣነ ደገፍቲ ኣወዳት እየ። እዚ ከዓ ስቱፒድ ይብሎ ኣነ። ብርከ እስኻ ንሕና እንድሕር ጠፊእና፣ እስኻትኩም ብዘይ በኣና ኣይትኽእሉ፣ ንሕና ከዓ ብዘይ በኣኹም ኣይንኽእልን። ክልቴና ስኒ ተደጋጊፍና ጥራይና ንኽእሎ ባህሊት እየ። ኮምፕሊመንተሪ ከምዚ ማለት ብሓንሳብ ጥራይና ኩሉ ክንሰግሮ ንኽእል። ስለዚ ንሓደ ወገን ጥራይ ክንድግፍ የብልናን፣ ክንድግፍ ከዓ ኣይንኽእልን ኢና። ምስቲ ሓቂ ንኹን። እቲ ጌጋ ኣብ ኣዋልድ እንድሕር ኮይኑ ከዓ ጌጋ ክንብሎ ኣለና፣ ኣብ ኣወዳት ከዓ ከምኡ። ናይ ወዳት ከማን እኹል ጌጋ ኣሎ። እዚ ሕጂ ኣጋጣሚ ናይ ኣዋልድ ተዛሪበ ስለ ወዲ ዝተጎዲኡ ዘሎ። ናይ ካልእ መዓልቲ ከዓ ናይ ወዳት ከማን ክንዛረብ ንኽእል ኢና። ኣብዚ ሶሻል ሚድያ በርቲዑ ዘሎ ግን ናይ ኣዋልድ እዩ። ኣብ ሓቂ ክንብል ከማን እንታይ ሓሳብ መፂኡ ንብኣሞይ ስቕ ኢልካ እኒኻ ትሓስብ? ዋ፣ እዚአን ኣዋልድ ስኒ በቲ ሓደ ወገን ከም ኣዋልድ ይቐርባኻ፣ በቲ ሓደ ወገን ካብ ወዲ ዝተራ ኮይነን ተቐይረን ይብል ኣነ። ካብ ወዲ ዝተራ ኮይነን ከምዚ ተረርቲ ከዓ ይኾና። መሻለኩም ከምዚ ደፋራት፣ ካብ ኖርማል ድፍረት ዝወፃኢ፣ ካብ እንድዒ ከምኡ ኮይኑ ይስምዓኒ። እንድዒ ሓደ ሓደ እስከ ግበሩ እቲኦም ምሳይ ዘለኹም። ብርኬ ከምኡ ኮይኑ ይስምዓኒ። እሳተን ካብ ኖርማል ንላዕሊ ከምዚ ምሻለካ ማራ ደፋር እንድሕር ኮንካ ከምዚ ወዲ እዩ ከምኡ ደፋር እምበር ጓል ከምኡ ስኒ፣ I don't know፣ ድማ፣ ክስታይ ዘይብሉ፣ ጨው ዘይብሉ ድፍረት። ድፍረት እኳ ኮንፊደንስ እንድሕር ኣለካ፣ ጥዑይ ዘረባ ሒዝካ መፂኻ ወይ መሃሪ ነገር እንድሕር ሒዝካ መፂኻ፣ እዚ ኸማን ድፍረት ይበሃል። ካልእ ሰብ ዘይተዛረበሉ እስኻ እንድሕር ኣቃሊዕኻዮ ድፍረት ጽቡቕ፣ ንጽቡቕ እዩ እዚ ድፍረት ግን ኮንፊደንስ ይበሃል። እዚ ስቕ ኢልካ ገተርተር ግን፣ መታን እስኻ ጥራይ ናትካ ጌጋ ከይፍለጥ ወይ እስኻ ትኸስበሉ ጥራይ ኮለኻስ ገተርተር ክትብል ግን it's not okay። እንታይ ሞ ገይረ ደ? ኣነ ደሞ ብኢደይ ደ ሓኒቀዮ? ናይን እዚ ይኮነን። ብቃልካ ኸማን፣ ብተግባርካ፣ ብጌጋ፣ ተስፋ ምሃብካ ንሰብ ብብዙሕ መገዲ ክትቀትሎ ትኽእል ኢኻ። ስለዚ ናይ ካራ ወይ ናይ ሽጉጥ ወይ ናይ ገመድ ኣይኮነን እቲ ጉዳይ፣ ናይ ኢድ ኣይኮነን። መን እዩ ብኻልእ ኣገባብ ክስታይ ክትገብር ትኽእል ኢኻ፣ ንሰብ ክተውድቆ ትኽእል ኢኻ ብሓፂሩ። ስለዚ እዚ ክብለኩም ይደሊ፣ ኣብ ሓቂ ንእመን፣ ሓቂ ከዓኒ ክስታይ ንግበር፣ ንደግፍ። ብሰንኪ ጓል ዓደይ ዶ ገለ ዶ እዚ ከዓ ኣይሰርሕን እዩ። It's not okay። ስለዚ ፕሊዝ ይሕዋተይ፣ ኣብዚ ዘለናዮ ከዓ ንፋቕር። እዚኣ እየ ኩሉ ግዜ ዝብለኩም። ነናትና ኣተሓሳስባ ይሃልወና እምበር፣ እንድሕር ተፋቒርና፣ እንድሕር ተጠርኒፍና፣ እንድሕር፣ ያ፣ ተሓጋጊዝና ጥራይና ክንሰግሮ ንኽእል። እዚአን ዝበልክዎን ነርኩም ትኾኑ፣ ንዓኣ ትፈልጥዋ ኣብ ፅሑለይ። ትማሊ ሕጂ ኣብዚኣ ናይ ኣዲስ ኣበባ ዘላ ጓል ክኣቱ ደልየ፣ ክዛረባ ደልየ። ብርኪ ኣነ ይፈቱን እየ ብድሕሪ ሰብ ክትዛረብ ገለ፣ ኣብኡ ክኣቱ ደልየ ነይረ። ሓቲተያ ሓንሳብ ላዕሊ ሰቒለናኒ፣ ደሓር ግን ተረዲእዎን እንታይ ተረዲእዎን ኣብኡ ከሎ መስለኒ፣ ኣውርድያ፣ ኣውርድያ ገለ ኢለን በቃ ኣውሪደናኒ። በርከ ኣነ ኣብዚ ንዐአን ክዛረብን፣ እሳ ከማን ብውሽጢ ክትፅሕፈለይ ትኽእል እያ፣ ክትፅሕፈለይ ትኽእል እያ። እዚ ኩሉ ዝብሎ ዘለኹ ወይ ዝለጠፍክዎ ክትሓተኒ፣ ኣነ ንማንም ሰብ ንዓ ኣዳውን ዝገብራ ንኣሽቱ እየን ኣሕዋተየን፣ ናትክን ፅቡቅ ክርኢ፣ ናትክን ዕዉታት ክትኮና፣ ክትመሃራ፣ ተመሃራ ከዓኒ ኣብ ክንዲ ሂውመን ሄር ትገዝኣ፣ እቲ ሂውመን ሄር ንባዕሉ ክንደይ ሕማም እዩ ዘምፀልክን። እሱ ከዓኒ እኳ ኣነስ እሱ ከዓ እባ ሓሲበ፣ እዋይ ኣነስ ዘይሓስቦ ዘይብለይ ናይ ብሓቂ እሱ ከዓ ሓሲበ እቲ ሂውመን ሄር ዶ ከምኡ ይገብረን ይህሉ? ዘይመንፈሰን እቲ ናይ ሸይጣን ዘስርሐን ዘሎ ብእውነት ከምኡ ከዓ ሓሲበ። በርኪ ከምኡ እዩ ዝበሃል ኖ፣ ዘይመንፈስካ እዩ እትወክልካ እዩ ኣብ ነብስኻ። ሕጂ ስኢታት ከማን የስክረን ዶ ይህሉ? ተረዲኸኒ? ተረዲኹምኒ? ሶ እቲ ኩሉ፣ ናይ ኤነርጂ ጉዳይ እዩ። ተረዲኹምኒ? እዚ ቲክቶክ ምውዓል ንባዕሉ፣ ዘይገንዘብካ ምድላይ ንባዕሉ፣ ኣንበሳ ስደደለይ፣ ፊዮሪ ስደደለይ። ዋ፣ እዚ ምዕቡል ለመና እኳ እዩ። ኣቲ ኩሉ ኣምላኽ ሂብክ ከሎስ ስለምንታይ ትልምን ኣለኺ? ስለምንታይ እቲ ጽባቐ ናትክን ንኻልእ ዘይትጥቀማሉ? ተማሂርክን ኣብ ዝኾነ ጽቡቕ በጺሕክን ዘይተኹርዓና? ስለምንታይ ኣብኡ ኮፍ ኢልካ ሙሉእ መዓልቲ ክትጻረፍ፣ ገተርተር ክትብል፣ ኣንበሳ ስደደለይ ዶ፣ ፊዮሪ ስደደለይ ዶ፣ ከምዚ ግበር ዶ፣ ናብ ላዕሊ ውረድ ዶ፣ ሞደራተዋ ዓድለኒ ዶ፣ ሞደራተዋ ክዕድለካ እየ ዶ? ሕሰበሉ እሞ ኣብ ምንታይ እዚኣ ዓለም ገፋሕ ኮላስኒ ኣብ ምንታይ ጸቢብ ዓለም ትነብራ ኣለኽን? ሓቂ ሓይስኒ ድማ ኣብቲ ሸዊት ዕድሜኽን ሎሚ ዘይተመሃርክን መኣዝ ክትመሃራ ኢኽን? እዚ ከዓ ዓቢ ሕቶ እዩ። ኩላትክን መልክዐኛታት ኢኽን፣ ጽቡቓት ኢኽን። ኣምላኽ ስኒ ብኹሉ፣ ክሳይ ገይርክን እዩ። እቲ ጽባቐ ናትክን ግን ከም ንጽቡቕ ኣይትጥቀማሉን ኣለኽን። ናይ ሸይጣን ስራሕ ይርእየልክን ኣለኹ። ይቕሬታ። ማለት ስኒ እቲ ኣካይዳ ስለምንታይ ወዲ፣ ኣንበሳ ክሰደልክን ኣለዎ? እሱ ኸ እንታይ ዓይነት ተስፋ ትህብኦ ኣለኽን? እሱ ክንድኡ ሰዲድልካ ወዲ እኳ ከዓ ኣውቶማቲክሊ ወዲ ክውንነካ እዩ ዝደሊ። እሱ ኸ ዕላማ ኣለዎ። ክንድኡ ካብ ዓቕሙ ንላዕሊ ክሰደልክ ከሎ ወዲ በዚሕዎ ኣይኮነን። ማንም ኤርትራዊ በዚሕዎ ኣይኮነን። 1100 ኣሕዋት ኣለዎ፣ ኣዝማድ ኣለዎ። ግን ንዓኺ ፍሉይ ከም፣ ሓንቲ ንግስቲ፣ ቅድሚ ስድራ ቤቱ ሰሪዑ ገለ ክሰደልክ ከሎ ጽባሕ ንኮ ናቱ ንግስቲ ክትኮኒ ስለ ዝደሊ እዩ። ንግስቲ ናቱ ክትኮኒ ስለ ዝደሊ እዩ። እስኺ ግን ናይ ግዚኡ ጥራይ ክትኮኒ ትደሊ። ናይ ግዚኡ ኸ፣ ናይ ግዚኡ እንድሕር ኮይኑ ከዓ ካልእ ሽም ኣለዎ ኣሕዋተይ። ካልእ ሽም እዩ፣ ኣብዚ ክነግረክን ኣየድልየንን እዩ። ንግዚኡ ሓፂር ትኸዶ ከም ወዲ ተባዕትዮ ገንዘብ ተጥፍኣሉ ካልእ ቦታ ኣሎ። እስኺ ንግስትኻ ክኸውን እየ ኢልክ ተስፋ ትህብዮ ኣለኺ። በርከ ምስ ጥዒቲ እዩ ዘሎ እሱ፣ ማለት ምስ ጓል ሰብ ዘሎ እዩ ዝመስሎ ዘሎ። ኣብ ዝኾነ ካልእ ቦታ ኣይኮነን ረኺብክ ጓል ዓደይ ኢሉ ንመጻኢ ዝሓስበክ ዘሎ። እስኺ ግን ንሓፂር ግዜ ክትሓስቢ ዘለኺ። ንሓፂር ግዜ እንድሕር ትሓስቢ ኮንክ ካልእ እዩ ሽሙ፣ ናብቲ ካልእ ሽሙ ከዓኒ ብንጹር ክትከይድ ሕሸካ። ኣነ ከምዚ እየ ዝሰርሕ ክትብል ሓይሽ። ሕራይ እዚ ግን ምትላል፣ እዚ ከዓ ኣወዳት መጸለሊ፣ ንወዳት ኣብ ክፉእ ሸተት መበሊ እዩ። ስለዚ ሓደገኛ እዩ። ነቲ ሕብረተሰብ ከዓ ከይተረዳእክን እስኻትክን ንኣሽቱ፣ ኣሕዋት ንኣሽቱ፣ ወላ ሓደ ዘይረኣኽን ንክንደይ ትዕንዋ ኣለኽን ማለት እዩ። ክንደይ ሓይሊ፣ ሂብክን ኣሎ ኣምላኽ፣ ብዙሕ ትዕንዋ ኣለኽን። እዚ ግን ተገልቢጡ መስጣ ዝበሃል ካርማ ክወድቀክን ይኽእል እዩ። በርከ ሕጂ ክስታይ ዝዘረኣኽዮ ጽባዕ ተዓጽድዮ ኣብ ዝኾነ ከምኡ እዩ። ኣብ ዝኾነ ሃይማኖት፣ ኣብ ዝኾነ ባህሊ ከምኡ እዩ። ስለዚ እስኻትክን ክትስንብዳ የብልክን። ጽባሕ ንኮ ብደቅኽን ድዩ ብስድራ ቤትክን ድዩ ብዝኾነ መገዲ ስኒ ሸተት ክትብል ኢኺ። እስኺ ድቃስ ትረኽቢ ከይመስለኪ፣ እንድሕር ናይ ካልእ ሰብ ደሊኺ ድማ ተታልል እንድሕር ኣለኺ፣ ዓመታት ዝቐለበኪ ተሃድሚ እንድሕር ኣለኺ ኣብ ኤውሮጳ ምስ ኣተኺ፣ ናይን እዚ ኣይግባኣክን እዩ ነይሩ። ናቱ ገንዘብ ክትመልስሉ ኸማን ይግባኣክ። ብናተይ ኣተሓሳስባ ቶታሊ ከም ናይ ጀርመን እየ ዝሓስብ ኣብ ከምኡ ኣይግባኣክን እዩ። ግዚኡ ቀቲልክሉ ኣለኺ፣ ክንደይ ካብ ህይወቱ፣ ወሲድክለኺ ድሮ ገንዘብ ከማን ብገንዘብ ክትመልስዮ ትኽእልን ኢኺ። እቲ እሱ ዝሃበኪ 10,000 እንድሕር ሂብክስ ክንዲዚ ዓመት እንድሕር ተጸቢኪ ላዕልን ታሕትን ወረቐትኪ ክትሳልጥ፣ ጭንቀት ምስኡ ለይትን መዓልትን ክሰርሕ ኣብዚአን ዓመታት ንዓኺ ከምፅእ ህይወቱ ጠጠው ኣቢሉ ነይሩ። ንዓኺ እዩ ዝሕግዘኪ ነይሩ። እዚ ከዓ ነኔ ኣይከውን እዩ ኣሕዋተይ፣ ኣይከውን እዩ። ሕጂ ስለዚ ገንዘብ ሓይሊ እዩ ኣሕዋተይ። ኣወዳት ተጠንቀቁ ንስኻትኩም። ንበይንኹም ቪድዮ ክገብረልኩም እንዴ። ገንዘብ ማለት ፓወር ማለት እዩ። ሓይሊ ናትኩም ከዓ ስቕ ኢልኩም ኣይትሃቡ፣ ኣይትሃቡ። ሓይሊ ኢኹም ትህብዎም ዘለኹም። በቲ ገንዘብ ናትካ ናብ ካልእ ሻንጣ እንድሕር ተሳጊሩ፣ እቲ ሓይሊ ናትካ ከዓ ምስኡ እዩ ዝጠፍእ ዘሎ። በርከሳ ብልዕሊኡ ኮይና ብሎክ ትገብረካ ድሕሪኡ እንታይ ኣድሊኻኒ፣ ወላ እንታይ ኣሕሊፍካለይ ኣሎ? ዋ፣ ብድሌትካ እንዲኻ ሂብካኒ ኣሎ? ናይ ተጠንቀቁ ንስኻትኩም ከማን። ድማ ኔክስት ታይም ክንዛረብ ኢና። ብናተይ ርእይቶ እንዲ ኩሉ ማለት እየ፣ ከምኡ ተማሂረ ማለት ኣይኮንኩን፣ ግን፣ ስቲል ብዙሕ ኣሎ ትዕዘቦ ኣብ ኣዋልድ፣ ውሱናት ኣዋልድ ከዓ ከም ዘይደልየኻ ከዓ እንዳፈለጥካ ግዜኻ ምስአን ኣይትባርኽን። እሳተን ሕጂ፣ እሳተን እየን ናብ ኣወዳት ተቐይረን ዘለዋ። ብናተይ ርእይቶ እሳተን እየን። ብር ሓቂ ሓይ ብተፈጥሮ ጓል እንድሕር ዘይትደልዮ ኮይና ትስከፍ እያ ከማን ካብ ከየጥፍኣላ። ኣነ እሱ እየ ዝፈልጥ። ሓደ ወዲ ጓል ሕጂ ድሊት እያ ምሽ ኣብ ኣሎ ግዜ፣ ድሊት እያ ማለት ብዙሓት ኣወዳት ይሓትዋ ምሽ ዶ ዕድሎም ይፍትኑ ማለት እዩ። ግን እንድሕር ዘይደለኻዮ ነቲ ወዲ ኖርማል ኣነ ዝፈልጦ ከማን ሳንቲም ከጥፍኣልካ ኣይትደልን ኢኻ። ናትክን ክግልብጥሽ እዩ። እንዳፈለጥክን ከም ዘይደለኽኦ፣ ኣሽሓት ገንዘብ ትደልያ። እዚ ከዓ እዩ እቲ ጠንቂ። እዚ እዩ እቲ ጠንቂ። ሓቂ ከዓ ክንዛረብ ኣለና። I know ደስ ኣይብለክን እዩ ከምዚ ክትሰምዓ። ኣወዳት ገንዘብኩም ኣክቡ። ኣይትሃብዎን። በቃ ኣይተልምድዎን ከማን። ኣይተልምድዎን። ገንዘብካ ገንዘብካ እዩ። ገንዘባ ጌራ ከዓ ድላያ ትግበር። እቲ ፍቕሪ እንድሕር ናይ ብሓቂ ፍቕርን ሓልዮትን ኣለዋ ከዓ ትሪኦ። ድሓር ክንደይ ፕሮሰስ ክትሓልፍ ኣለዋ። ፕሮቦት ሳይት ምሽ ኣሎ ኣብ ስራሕ፣ ንስኻትኩም ከዓ ፕሮቦት ሳይት ትገብሩ። ቅድም ፈትሽዋ ኢኹም። ናይ ምንታይ እያ? ናይ ሕልና ድያ? ናይ ፍቕሪ ድያ? ናይ ሓልዮት ድያ? እንታይ እያ ትደሊ ካባኻ? ጽቡቕ ጌርካ ኣጽንዓያ። ዓሻ ኣይትኹን። ጓል ረኺበልካ፣ ከምዚ ጀንትልመን ክትከውን ጽቡቕ እንድዩ። ጠማዕ ወዲ ከማን ኣይንፈቱን ኢና፣ ሓቂ ሓይሽ። ግን ካብ ዓቕምኻ ንላዕሊ ኣይኹን። ኖርማል ሻሂ ክትዕድማ፣ ፒትሳ ክትዕድማ፣ ኖ ፕሮብለም። ካብኡ ወጻኢ ግን ብዙሕ ክስታይ ኣይትግበሩ ኢኹም። ኣነ እዚኣ እየ ዘማኽረኩም። ናይ ብሓቂ በዚሑ፣ በዚሑ ኣይተጥፍእዎ። ብላሽ፣ ብርከ ገንዘብካ ማለት ሓይልኻ ማለት ኤነርጂ ናትካ። ሰለስተ ነገር ኢና ኣብ ህይወትና ክንህቦ ንኽእል ንሰብ። ኤነርጂ፣ ግዜ፣ ገንዘብ። ገንዘብ ክተምጽእ ከዓኒ ኤነርጂን ግዜን የድልየካ። ኣሎራ ኣብ ገንዘብ ከዓ ኩሉ እዩ ዘሎ። ተረዲኹምኒ? ስለዚ ገንዘብ እንድሕር ጠፊኡ ከዓ ሰሪሕኻ ትመልሶ። ኤነርጂ ናትካን፣ ናትካ ሞራል፣ ናትካ ተስፋ፣ ናትካ ጥዕና እንድሕር ተጠቂዑ ግን ብገንዘብ ኣይትመልሶን ኢኻ። ስለዚ ተጠንቀቁ ፕሊዝ። ሳተን ናይን ፕሊዝ። ኣነ እንድዒ እዚኣ ክብለኩም ይደሊ። I know ካልእ ኣርእስቲ እዚ ንባዕሉ ዓቢ ኣርእስቲ እዩ። ግን ኣነ ከም ጓል ነወዳት ከፍትው ኢለ ከዓ ኣይኮንኩን። ከምኡ ትብላኒ ብዙሓት ወዲ ዲኺ ነዚኦም ኣወዳት ናይ ኣነ እቲ 100 ካብ 100 ኣነ ናይ ብሓቂ ዝነብሮን ዝብሎን፣ ዝኣምነሉን ካን እዩ። ንማንም ሰብ ዘፍቱ ኢለ ኣይኮንኩን። ይፈልጥ እየ ፍሉይ ኣብ ከምኡ ናተይ፣ ትጽቢት ክትሕድር የብልካን። ናጽነት ወይ ማዕርነት እንድሕር ተኣውጂ ኮይንክ ከዓኒ ከም ዝግበረለይ ከም ዝፍጠረለይ የለን። ያ ኩላ ብስሬኻ እያ። እዚኣ ከዓ ፍለጥዋ። ትረዲኽኒ? ክስራሕ ከዓ ክትፈትው ኣለክ፣ ካብ ኩሉ ትምህርቲ ክትፈትው ኣለክን። እቲ ጸገም ኣነ ንዓይ ዝስምዓኒ ዝርድኣኒ ትምህርቲ፣ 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 ትምህርቲ ስለ ዘይብለን መብዛሕተን እቲ ኣተሓሳስበአን በቃ ማለት እዩ ካብቲ ባህላዊ ወፂአን ኣለዋ። ሕጂ እቲ ጥዑይን እቲ ዘይጥዑይን መዓሲኻ ከመይ እዩ እንታይ መስቁር ባዕልኻ ትምህርትስ የድልየካ እዩ ብሓፂሩ። I don't know እቲ ኣተሓሳስባ ናተን፣ በቃ ካብ ክልቲኡ ባህሊ እቲ ንዐአን ዘጥዕመን፣ ንዐአን ዝጥዕመን ጥራየን ዝደልያ ኮይነን ይስምዓኒ። እዚ ከዓ እንታይ እዩ? ብናይ ዓድና ዓይኒ እቲ ሰብኣይ ንዓኻ ክሕግዘካ ኣለዎ፣ ክከናኸነካ ኣለዎ፣ ክኸፍለልካ ኣለዎ፣ ከውፃልካ ኣለዎ፣ ምሽ ዶ? እዚ ይደልዮ ኣለዋ። ግን ምዕቡላት ስለ ዝኾና ካብ ሎሚ ንፅባሕ ከዓኒ እቲ ናጽነትን እቲ ምዕባለ ከዓ ይደልዮ ኣለዋ። ክልቲኡ እየን ዝደልያ ዘለዋ። እዚ ከዓ ብሓንሳብ ኣይከይድን እዩ። ናጽነትን ማዕርነትን ምዕባለ እንድሕር ደሊኺ ከዓኒ ምስኡ ትምህርቲ ክትምዕብል ኣለኪ፣ ስራሕ ሞያ ክትሕዝ ኣለኪ። ሞያ እንድሕር ዘይሰራሕኺ ከማን ኣልሜኖ መፅሓፍቲ ክተንብብ ኣለኪ። ኣልሜኖ ሓንጎልኪ ክትከፍትዮ ኣለኪ። ንትምህርቲ ክትግደስ ኣለኪ ብሓፂሩ፣ ክተንብብ ኣለኪ ብሓፂሩ። ክስታይ ኣይከውን ከምዚ ዝመስለክን ግን it's not okay። ገተርትርካ ኣለካ ብልዕሊኡ። እዚ ከዓ ካብ ኩሉ እቲ ድንቁርና ከይኣኸለ ወይ እቲ ትምህርቲ ዘይምህላው ከይኣኸለስ ልዕሊ እቲ ትምህርቲ ንባዕልኻ ዘይብልካስ፣ ንክንዳኻ ወይ ንትሕቲኻ ወይ ንልዕሊኻ ሰብ ስኒ በቃ ክትዕብልሎ ምፍታንካ ኣሎ። እዚ ከዓ ዘይርዳእኒ ከምዚ ካብ ኮንፊደንስ ኖርማል ንላዕሊ ገተርተር ዝብላልካ ከዓ ኣለዋ። ከምዚ ኣነ እዋ እንታይ እዩ? መን እዩ ተማሂሩ? እሳ ድያ ተማሂራ? ኣነ እየ ተማሂረ ኢኻ ትብለሉ። ናይ ብሓቂ ኣዘራርበአን ገሊአን so aggressive፣ እቲ በቃ እቲ ቃል ኣወዳድቃ ከዓኒ ሱቕ ከም ትብል እዩ። ከምዚ መሻለኩም ኣስተብህሉለን። እዚ ኣዘራርባ ስነ ስርዓት ዘይብሉ ኣዘራርባ፣ ኣይምልከተካን እዩ። እዚኣ ከዓ ኣላ ሓንቲ። ኣነ እዚ ኢታት ሕጂ ካብዚ ስታይ ተማሂረ ኣይፈልጦን እየ ነይረ። ኣይምልከተካን እዩ፣ ኣይጉዳይካን እዩ። ዋ፣ ኣብ ክንቀስ ኢልካ ክስታይ፣ ዋ፣ እቲ ኣዘራርባ ኣስተብህሉ። ብኡ ድሮ ኸማን ነቲ ኣጓል ክተንብብዋ ትኽእሉ ኢኹም። እንታይ ዓይነት ደረጃ ኣተሓሳስባ ትምህርቲ ዘይብለን ናይ ቀደም ኣዴታት ከማን እኳ ዋ፣ ካባና ይነቕሓ ነይረን። ሓቂ ክብለኩም ናይ ትምህርቲ ጥራይ ኣይኮን፣ ንሱ ከዓ ከይመስለኩም ከምዚ ትምህርቲ ትምህርቲ ክብል ከለኹስ እምሮ ነይርዎ ንሳተን። ናይዚአን ግን እኳ እሳተን ከዓ ዝግበርን ዘይግበርን ብባህላዊ ድዩ ብገለ እዚአን እኳ ግን ካብ ኩሉ እየን ወፅአን። ንሱ እዩ እቲ ፀገም። በቲ ካብቲ ናይ ዓድና ቶታሊ ወፅአን ኣለዋ። ቶታሊ ናይ ዓድና ዝኾነ ኦልድ ፋሽን ኮይኑ ተሰሚዕዎን ኣሎ። በቲ ከዓኒ ቶታሊ ናይ ዌስተርን ካንትሪስ ክሕዝኦ ይደልያ። እቲ ከክፍኡ ግን ናቶም ከዓኒ ኣብ ክንዲ እቲ ፀፅብቑ እቲ ከክፍኡ። ሕጂ እንታይ ኮይኑ ኣሎ? ዘንቢሉ በቃ ቶታሊ ዘንቢሉ። በርከ እቲ ከክፍኡ ሒዝካስ፣ ፀጉርካ ብጫ ስለ ዝገበርካ፣ ሂውመን ሄር ስለ ዝገበርካ፣ ዘይ ፀጉሪ ዓይንኻ ጌርካ፣ ዘይ ፅፍርኻ ጌርካ፣ ካልእ ኸ እንታይ ምዕባለ ኣሎ? ቀዳድ ስረ ተኸዲንካ፣ በቃ፣ ታቱ ጌርካ፣ ሱቕሬን ጌርካ፣ በቃ እዚ እዩ ምዕባለ፣ በቃ እዚ እዩ ምዕባለ፣ በቃ ኣብ ክንዲ ልዕሊ ርእስኽን ዘሎ ኩሉ ግዜ ዝብል ትሕቲ ርእስኽን ዘሎ ፈትሻ። እዚ እዩ እቲ ፀገም። ሕጂ እቲ ምዕባለ፣ ኣባና ዘሎ ኣብ ኣዋልድና በቃ ፅቡቕ ተኸዲንካ፣ ሳንሻይን ጌርካ፣ በቃ ኣብዚ ከዓ ዲዮር፣ ገለ ምሻለ ጉቺ ሙቺ፣ ጨና ከዓኒ ክቡር፣ ኣብ ዓድና ዘይርከብ ዝነበረ፣ 1100 ጫማ። ክንደይ ኣለዋ ሕጂ ኣብ ዕዳ ዝኣትዋ ኣዋልድ? ክንደይ ኣለዋ፣ ሽኪሚኪ ክገብራ ዝደልያ፣ ኣብዚ ዕድአን ዝኣትዋ? ከመየን ከዝኽእልኦ እቲ ምእዛዝ ይገርመኒ። ኦንላይን ካልእ ዘይከኣላስ ኣብቲኣ ኦንላይን በፂሐን ንፉዓት እየን። ኣብዚ እንታይ ዝበሃል እዚ ናይ ቻይና መፂኡ ዘሎ ሕሱር፣ ክዳውንቲ ዝሸጡ ንክልተ መዓልቲ ተኸዲንካዮ ሓድሽ ዘድልየካ መሊሱ። ቺፕ ኳሊቲ እሱ ንባዕሉ ክንደይ ሕማማት እዩ ዘምፀልካ። በርከ ኣብ ከምኡ ሕጂ ብዙሕ ግዜ ዘይከውን ሕብሪ ይጥቀሙ እዮም። ንባዕሉ ቪድዮ ክሰርሓሉ ዶ ገለ ይብል ነይረ፣ ግን በዚሑ እቲ ሓበሬታ ናተይ ከዓ ሓበሬታ በዚሑኩም ኣሎ። ቁሩብ እቲ ቀደም ናይ ሓበሬታ ዳይጀስት ከይገበርኩሞ፣ ሓድሽ ሓበሬታ ሒዘ ከምፃኩም ክደኽሙ ኢኹም ኢለ። I don't know፣ ናይን ግዜ ከዓ ንባዕለይ የብለይን። ሓቂ ሓይሽ ናይ ናትኩም ዘይኮነስ ናይ ናተይ ግዜ የብለይን። ሓደ ቪድዮ እንድሕር ጀሚረ ከዓ መወዳእታ የብሉን። ኩሉ ግዜ ሓሳባት ስለ ዘለኒ፣ ግን ብእውነት እቲ ምዕባለ እንታይ እዩ እስከ ንበላ? እቲ ምዕባለ እንታይ እዩ ኣማዕቢልክን ዘሎ? ነብስኽን እዩ ብዚ ዘሎ እምበር ሓንጎልክን ዚሮ፣ ሶሪ፣ ዚሮ፣ ዚሮ። በቃ፣ ምሻለኩም ከምዚ እቲ ኣተሓሳስባ ድዩ? ቋንቋ ዲኺ ዝያዳ ክኢልኪ? ኮምፒውተር ዲኺ ክኢልኪ? ቲክቶክ ኣቲኺ ማለት፣ ፌስቡክ ከፊትኪ ማለት ማዕቢልኪ ማለት ኣይኮነን። Everybody can do that። ዝኾነ ቆልዓ ይኽእሎ እዩ ብዚ። ተረዲኹምኒ? ምዕባለ ግን፣ ብዙሕ ካልእ ኢኻ ትመዝኖ። እንታይ፣ ማለት ብዙሕ ካልእ ኣሎ። እንታይ፣ ክንደይ መፅሓፍ ኣንቢብኪ ሎም ዓመት? ክንደይ ሓበሬታ ሓድሽ ረኺብኪ? ትፈልጢ፣ ኣገዳሲ ትብልዮ? ኣብ ዝኾነ ኣርእስቲ። ተረዲኹምኒ? ድማ ትምህርቲ ከዓ ብነፃ እዩ፣ ኩሉ ብነፃ እዩ ኣሕዋተይ፣ ብነፃ እዩ። ስለዚ፣ ንደቅኺ ኸ ከመይ ትሕዝዮም ኣለኺ? ንሳቶም እዮም ፊውቸር ናትኪ። ደቅኺ እንታይ ግዜ ዶ ትህብዮም ኣለኺ? ኣብ ቲክቶክ ዶ ትውዕል ኣለኺ? ናይ ምዕባለ ኣይኮነን ኣብ ቲክቶክ ምውዓል፣ ደቅኻ በይኖም ምውዓል። እዚ ከዓ ኣነ ፅባሕ ንግሆ ኣነ የፍርሓኒ ኸማን። ካብ ብሕጂ ነዊሕ ገይረ እቲኦም ቆለውዕ ሕጂ ኣዲኦም ኣብ ቲክቶክ ትውዕል፣ ኣቦኦም ምስኦም ዘይነብር፣ ከመይ እዮም ክኾኑ ፅባሕ ንግሆ? ንዕኦም ከዓ ናቶም ከዓ ኡይ ክንብል ኢና፣ ርግፀኛ። I'm sorry፣ የፍርሓካ እዩ፣ የፍርሓካ እዩ። ብርከ ኣብ ቲክቶክ ከይወዓልካ ከማን ኣብዚ ዓዲ ብፅቡቅ የዕቢኻ ብጣዕሚ ቀሊል ኣይኮነን ኣሕዋተይ። እቲ ፋየር ኤጅ ካብ ብሕጂ ኢንፎርሜሽን ክትወስዳ ይግባኣክን። እንታይ ክገብር ኣለኒ? ፅቡቅ ክኸውን፣ ሆቢ ክህልዎም ኣለዎም። ደድሕሪኦም ኩዕሶ ክትከዳ ድዩ ገለ ዝኾነ ነገር ኢንስፓየር ክትገብርኦም ኣለክን። ትምህርቲ ክትከታተሎ ኣለካ። እንታይ ዓይነት መሓዙት እዮም ዘለዎ? ናበይ እዩ ዝኸይድ? እንታይ እዩ ዝገብር? ከመይ ውዒሉ ኣብ ትምህርቲ? ትረዳዳእ ዶኒ? መዓስ ግዜ ትረኽብሉ ንቆልዓ? እንድሕር ሙሉእ መዓልቲ ኣብ ቲክቶክ ኮይንክስኒ፣ እቲ ቆልዓስ መዓስ እዩ ክዛረብ ዝኽእል ምሳኺ? እቲ ቆልዓስ ከመይ ይስምዖ ይህሉ? ማማ፣ በቃ ከም ስራሕ ተቐቢልዎ ንዕኡስ ሱቕ ይብል ኣሎ ማለት እኳ እዩ። ማለት ይሳቀይ ኣሎ። ማለት I don't know፣ ብሕልፊ ሲንግል ማማ እንድሕር ኮይንካስ ኣቦ ኸማን እሂም እሂም ክብሎ ዘይክእልስኒ፣ I don't know ኣሕዋተይ። ስለዚ እዚአን ከምኡ ቲክቶክ ጸገም ዘለክን፣ ከምዚአን ዝበልኩኽን ወድኽን ጓልክን ሒዝክን ሙታኪን ክወኺዳ። ብእውነት ኣነ ጽቡቕ ጥራይ ሰሚዐ፣ ካልእ ሰብ ተሰሪሕክን ክትምለሳ ኢኽን፣ የዕሪፍክን መንግስቲ ዝኸፍለልክን ዕረፍቲ ኣብ ባሕሪ ድዩ፣ ኣብ በረኻ ድዩ፣ ኣብ ጎደና ድዩ? ያ፣ by the way፣ ጎደና ከዓ እንታይ፣ እዚ ቤተክርስትያን ከዓ ትኸዳ፣ እንድሕር ደሊኽን ማለት እየ። እዚ ግዳም ድዩ ዝበሃል ጎደና ምስ በልኩስ፣ እቲ ኣቃል ግዳም ዘኪርያ። ግዳም ከዓ ኣሎ ኣብዚ ጊስን፣ ኣብ ጊስን ቀረባ እዩ። ጊስን ኣብ ጀርመን፣ ኣብ ማእኸል ጀርመን ኣለክን። ናብኡ ከዓ ትኸዳ፣ ኣብኡ ኸይድክን ከዓኒ እንታይ ዝበሃል፣ ትነሓሳ ድዩ ዝበሃል? I don't know። ኣብኡ ኸይድክን ከዓኒ ሓድሽ መንፈስ ሒዝክን ትመጻ ኣሕዋተይ። ቢት፣ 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 ያ፣ ጽባሕ ንግሆ ክትሕጎሳ ኢኽን። ናይ ብሓቂ ሕሰብ ኣላ እዚኣ ዘረባ ኩላ ካባኽን ፈሊጠ ኣይኮንኩን፣ ግን ብዙሕ ነገር የፍርሓካ እዩ። And ሕጉሳት፣ ዕዉታት፣ ኩርዓት፣ ክቡራት ክትኮና ስለ ዝደልየ እዚአን እየን። በቃ ንስኻትክን ኣብ ዝበለጸ ደረጃ ምስ ደቅኽን ክትበጽሓ፣ ጽባሕ ንግሆ ከይትሳቀያ ብደቅኽን፣ ፕሊዝ። ጽባሕ ንግሆ ከይትኽሰሳ ብደቅኽን። ንሕና ወላ ሓደ እቲ ጓና ሰብ ድላዩ ክብል ይኽእል እዩ። ደቅኻ ግን፣ I don't know፣ ክትከስር ዝኸፍአ ጉዳይ ስለ ዝኾነ፣ ካብ ብሕጂ ንጠንቀቕ፣ ፕሊዝ። Thank you ኣሕዋተይ። እቲኣ ቶፒክ መወዳእታ ክብለኪ እየ መወዲሰ። ቶፒክ እንታይ እዩ ነይሩ? እዚ ሶሻል ሚድያ ወልፍ እንድሕር ኣለና፣ ከመይ ጌርና ክንወፅእ ንኽእል? ብነፃ፣ ንኣብነት ኣደ እንድሕር ኮይና ከምኡ ቆልዓ እንድሕር ኣለዋ፣ ብነፃ ቴራፒ ዕረፍቲ ክትወስድ ትኽእል እያ። መንግስቲ ዝኸፍሉላ ኣብ ጀርመን ኣሎ። በጃኹም ኣብፅሑለይ። እዚ ከዓነ ንኩላተን ዘድልየን፣ ሙታ ኪንድ ኩዋ፣ ሓኪምካ ክፅሕፈልካ ክእል እዩ። ሽዕኡ ብነፃ እዩ። ኣብ ገምገም ባሕሪ ወስዱኻ። ብጣዕሚ ፅቡቅ እዩ። ብጣዕሚ፣ መሓዛይ ብእውነት፣ ኩላተን እቲአን ዝኸዳ ሕጉሳት ኮይነን እየን ተመሊሳ። በርኪ፣ I don't know፣ መዓት ክስታይ እዩ ዘሎ፣ ኣብኡ ከማን ሓድሽ ኣይድያ ይህቡኻ። መሻለኪ ዮጋ ገሊኦም ይገብሩ፣ ጂምናስቲክ ይገብሩ፣ ምሕምባስ ኣሎ፣ ሳውና ይወስዱኻ። በቃ ዕረፍቲ፣ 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 በቃ ፅቡቅ መግቢ ኣሎ። በቃ ዝተፈላለየ ክስታይ ሓድሽ መንፈስ ሒዝካ ህይወትካ ከዓ ድሕሪኡ ምስአን ከማን ክትዛረብ ትኽእል ኢኻ። እዝን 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 ኣሎ ኣብ ህይወተይ ሕጉስ ዘይኮንኩሉ ከመይ ክሰርዖ ይኽእል ኢልካ ምስአን ከዓ ትዛረብ። እሳቶም ባዕሎም ኣይነግሩኻን እዮም። እዚ ፐርከ ኣሽሓት እዮም ዝኸፍሉ ንሓደ ሰብ። ንዓኽን ንወድኽን ኣብ ክንዲዚ ዕረፍቲ ክሰድኹስ ክንደይ ኣሽሓት የጥፍኡ ማለት እዩ። ስለዚ ፕሊዝ ይሕዋተይ፣ እዚኢታት ከዓ ንጠቀመሉ ይግባኣና እዩ። ንሕና ከምቲ እቲኦም ደቂ ዓዲና ቀረፅ ንኸፍል፣ ቀረፅ ንኸፍሎ ከዓኒ ፀወታ ኣይኮነን። ብሕልፊ እቲኦም ሲንግል መዓት ቀረፅ ይኸፍሉ ማለት እዩ። ስለዚ፣ ግን ይግባኣና እዩ። እቲ ቀረፅ እኳ ንኩላትና እዩ። እቲ ዝኽፈል ዘሎ ንኩላትና እዩ። ትሰርሕ እንድሕር ኮንካ፣ ስትረስ እንድሕር ኣለካ ከማን ክትሓትት ትኽእል ኢኻ። ኩር ይበሃል ጥራይ እሱ። ከምዝን ከምዝን ኮይነ፣ ከምዝን ከምዝን ኮይነ ኢልካ ተረድኦም። ኣብኡ ሽዑ። ሕጂ ዝኾነ ሕቶ ዘለኩም ብዛዕባ እዚ ኣርእስቲ ግን ብውሽጢ ኣይትፅሓፉለይ። እሳ ኩሉ ግዜ ፀገም ኣላትኒ ብብዝሒ ስለ ብውሽጢ ትፅሕፉለይ። ጃስት ኣብ ኮመንት ኢኹም ትሓድጉለይ። ነንሕድሕድና ከምኡ ንተሓጋገዝ። ካልኦት ኣፍልጦ ዘለኩም፣ ተመክሮ ዘለኩም ከዓ ኣብ ታሕቲ ፀሓፉለይ። ኣብቲ ቲክቶክ ፀሓፉ ወይ ኣብ ዩቲዩብ ፀሓፉ። እዚኣ እኳ ነዊሓ እያ ሕጂ ኣብ ዩቲዩብ ክገብራ እየ። እቲኣ መወዳእታ ቃል ዝበልክዋ ከዓ ከንብበልኩም እየ። በርከሳ ንበይና ቪድዮ ደልያ ኣለኹ። እንድሕር ተመሊስኩም ፅቡቅ፣ እንድሕር ዘይተመለስኩም ከዓ ይርዳእኒ እዩ። መሲኡ ንደቅስ ድቃስና ንግበር። ፅባሕ ፍሬሽ ክንከውን ካብ ኩሉ ከዓኒ፣ ሓድሽ መንፈስ ሒዝና ክንምለስ ተስፋ ይገብር ኩላትና ኣብዚ ዘለናዮ። እሺ፣ and I hope ብፅቡቅ ክዕፀው እዚ ጉዳይ ዘሎ ኣብዚ እዋን እዚ ማለት እዩ። ኩላትና በብሸነኽና ከዓ ንፅቡቅ ክውድእ ንፅዓር። በቃ ኣይንፅረፈን ኣይንከሰን። ብርክ ድሮ ሕልነአን ክጎድአን እዩ ርግፀኛ፣ ቀሊል ኣይኮነን። ከማን እንድሕር ክኢልና ንፈልጠን እንድሕር ኮይና ንሕተተን ብውሽጢ፣ ከመይ ኣለኺ፣ ደሓን ዲኺ፣ ክኢልክዮ ዶ ኣለኺ? ብርክ ኣብዚ ካሜራ ትገብሮን ብውሽጥኻ ዝስምዓካን ኩሉ ግዜ ክልተ ዓይነት ክስታይ ጉዳይ እዩ። ከዓ እዚ ከዓ ክብለኩም ይደሊ። Thank you very much። እዚኣ ቪድዮ ማራ ነዊሓ፣ ሕጂ ይኣኽለና ከይስልችወኩም። ከማን ኮሎ ገና፣ ተፈላለየ ክስታይ ከይተፀላላእኻ እዩ ዝበሃል። Thank you, thank you። ባይ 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 ባይ። ድሓር የራኽበና እንድሕር ዘይደቀስኩም። ኦኬ፣ መሊሰ ክኣትው ይመስለኒ። የስ፣ ባይ። ፅንሕ ኢለ ግን። Thank you።